እግዚአብሔር አምላክን እግዚአብሔር ማርያም ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሰናያት ዝገበረልና መሐሪ እግዚአብሔር አቡ ንጎይታና አምላክና መድኃኒና ኢየሱስ ክርስቶስ ነመስግነለና ቅዱስ አምላክ ነመስግነካለና መሐሪ አምላክ የበረሃት አምላክ መዓዝካ ዘርሓቀ ምሕረትካ ዝበዝሐ ጻድቅ ጥንቲ ዘይብሉ አምላክና ተፍጻሜ ዘይብሉ መድኃኒና ንስኻ ኢኻ የማናይ ሓዊ ስልጣን ቃሉኻ ዘይፈርስ ይሁን ንነውሓት ዘመን ቁጥሪ የብሉ ንስፍሓት ግዛቱ ወሰን የብሉ አዋዶ የርቦ መልሴ ቃሉ ገጣ ይሕፍር እዩ ንሃብታም ባውቱ ኣይሓፍሮን እዩ ንድኻ ድማ ንደጋዊ ኣይሰዶን እዩ ካብ ጥንቲ ጀሚሩ ዝተሰወለ እትርኢ ክሳዕ መወዳእታ እስትንፋስ ድማ ነገር ትጥምት ንስኻ ኢኻ ይነጽር ስነ ስብሐቲሁ ለአምላክነ መለኮቱ እቲ የብሉን ላዕሊ የብሉን ታሕቱን የብሉን ንውሓትን ግድን የብሉን የማን የብሉን ፀጋም ከዓ የብሉን ማእከሉን የብሉን እንታይዳ ኣብ ኩሉ ወሰን ዓለም ሙሉ እዩ ካብ ሕልና ኩሎም መላእክቲ ስውር እዩ ንህላው እዩ ዝፈልጦ የልዎን ብኢዱ ዝፈጠሮ እኳ ዝቆርጾ የልዎን እለ ትነብሩ ተንሥኡ ካብ ላዕሊ ሰማይ መፀ ካባናኻ ሰብ ኮነ ካብ ገዛ መለኮቱ ከይተኸየ ናብቲ ናይ ጥንቲ ፍጥረቱ ሰብ ወለደ ብሞቱ ከዓ ድሓነና ውስተ ጽባሕ ነጽሩ ዓይነ ልብና ናባኻ ነንከዓሉን ኣሎና ክሳብ ልብና እውን ናባኻ ነግንን ኣለና ናኻ ክግዝኡኻ ይግባእ ንመንግሥትኻ ምስጋና ይኹን ምስሊቃነ መላእኽቲ ንጹር ዕጣን ነቕርበልካ ኣሎና ዘከረ ውስተ መንግሥትከ ተዘከረ በከመ ተዘርአ ለፈያዛዊ ዘየማል እታሎከ ዲበ ዕፀ መስቀል ቅዱስ نربي بالنا بفقار مكانات أقبل بفتاوى تسقلين بمغر عبدو موتى أبصار زي مع الكونتنسين أبسماء ما بخبر عرقين قربوا سمايات كلمين بسكانوا خامد الملئين
ሰማያት ቅድሳት ምስላቲከ ወይታይ መምህር ምስ ቀዳማይ ንሓረዋይ ንሓደ ዝኾንካ ካብ ሰማያት ወረድካ ሕብስ ህይወት ንስኻ ኣብ ልዕሊ ሕልስቲ እቲ ኣብ ልዕሊ እቲ ፅዋእ ዝበል መንፈስ ቅዱስን ሓይልን ይፈኑ ነፍስናን ስጋናን መንፈስናን ቅድስ ብኡኻ ካብ ኩሉ ሓጢአትና ንፅሃን ክንከውን ቅዱስ ምስጢርካ ንምቕባል ክንቀርብ ሓይልን መንግስትን ምስጋናን ስግደትን ንዘለኣለምናትካ ይሞም ወኣምላኽ ዘለዓለም ከተማይ ዳሕረዋይን ፅባሕ ዘይብሉ ቀዳማይ ዝኾነ ትማሊ ዘይብሉ ዳሕረዋይ ዝኾነ ለሞት ዘይብሉ ብሉይ ሞየ ማይ ኣብ ከርሲ ደመና ይዓውል ካብ ፈልሲ ማፀናኻ ዝናብ የውርድ ናብ ሰማይ ኣቢሉ ዓቐበት የለይም ንሲሳይ ኩሉ ፍጥረትካ ዝናብ የውርድ ከም ዝሓሰበ ይገብር ከም ዝደለየ ድማ ይፍፅም ኩሉ ዓለም ብሓንቲ ምኽርን ብሓንቲ ስልጣን ብሓንቲ ተዋህዶ ዝሓዙ ሰለስተ ስሙታን ኣለዉ መሳቡ ሓድነት ሰማያት ፈጠረ ከመኻ መሓሪ የብሉን ብስልጣን ቃሉ ተዓጋዚ ድማ ከመኻ የብሉን በከመ በከመ በሳነ በከመ ምሕረትከ አምላክነ ዋኮ በከመ በሳነ በከመ ምሕረትከ ሳነ ግሩም ካብ ልዕላን ካብ ልዕል እዩ ካብ ጥንዓት እምባታት ውፅንዕ እዩ ኣብ ልዕሊ ኣርያም ዝነብር ክቡር እዩ ትሕቲ መዓምቋት ህልው ዝኾነ ዓሚቕ እዩ ሰረገሉ በረድ እዩ ስፍሓት ተዝሪኡ ድማ ብሓዊ ዝተሓተ እዩ ማእከሉ ትኪ ሙሉእ እዩ ካቶም ብመልክዕ ግሩማን ኩሎም ተንኦም ሙሉእ ኣዒንቲ ዝኾኑ 6 ክንፊ ዘለዎም 4 እንስሳ ዝኣቱ ዝኾነ ዝወፅእ የልቦን አንስኡ እደዊክሙ ቀሳውስቱ ኣዳም ዝፈጠሮ ዝተሸንከራ ንኣዳዊ ሕብስቲ ኣልዓለ ሓጢኣት ዘይብሉ ንጹህ እዩ ርስሓት ዘይብሉ ጽሩይ እዩ መስገነ ባረኸ ቆረሰ ንደቀ መዛሙርቱ ከዓ ንምድሓን ኩሉ ዓለም ዝወሃብ ሓቀኛ መብልዕ ጽድቂ ስጋይ እዚ እዩ እሞ ውሰዱ ብልዑ ዝበልዖ ክሳዕ ዘለኣለም ክድሕን እዩ እናበላሃቦ አሜን ከም ብሓዱሽ ድማ ኣብ ልዕሊ ዝፅዋ እዚ ማይ ህይወት ምስ ወይኒ ተመልከተ ኣመስገነ ባረኸ ቀደሰ ነቶም ናቱ ሃዋርያት ከዓ እዚ ፅዋ እዚ ናይ ብሓቂ መስተ ህይወት ደመ እዩ ውሰዱ ስተዩ እናበላሃቦም ካብኡ ዝሰተ ናይ ዘላለም ህይወት ኣለዎ ኩልኹም ንህይወትን ድሕነት ኮነኩምን ካብኡ ስተዩ ከዓ በሎ አሜን
ኩሎም ምእመናትን መጸለይ ዝኾነት ቤት ጸሎት ዝተጋባኹም ንህይወትን ንድሕነትን ክኾነኩም ኩልኹም ካብኡ ስተዩ ዝጠፍእ ስጋ ለበሰ ዘይጠፍእ ድማ ገበሮ በታ ስጋ እትያ ዘይግረፍ ኣምላኽ ተገርፈ ኣቶም ኣብ መከራ ብፃይኩም እትሳተፉን ሕማም ፈተውትኹም ከዓ ትካፈሉን ነዚ መግረፍቲ እዚ ክትርእዩ ንዑ ብዓይንን ዝረኣዩ እፁብ እዩ ብእዝኒ ዝሰምዖ ድማ መስለምለም እዩ ብኢድባርኡ ምፅፍዑ ካብ መጋባያ ሊቃነ ካህናት ብዘንጊ ርእሱ ምቁዑን ክትርኢ ንዑ ነቲ መድሓኒ ኩሉ ዝኾነ ጎይታ ኣብ ርእሱ ዝደፍእሉ ኣኽሊል እሾም ክትርኢ ንዑ ኣቶም ኣብ ልዕሊ ኣየራት እትነፍሮን ናብ ፀሓይን ወርሕን ከዋኽብትን እትለኣኾን ናብ ባሕርታትን ቀላያትን ከዓ እትወፁ ሰራዊት መላእኽቲ ንዑ ንበይኑ ክንሰግደሉ ንዑ ባሕሪ ምፅፋዕ ገጽ ኣምላኽ ምስ ረኣየ ዝራዕራዕ በለት ማይ ተንከዘውን ሃደመ ፀሓይ ጠመተት ወርሑ ደም ኮነት ከዋኽብቲ ከዓ ካብ ዕብየት ብርሃኖም ተገፉ ሞት ፈርሒ ዲያብሎስ ወደቐ ሲኦል ግሩም ዝኾነ ኣምላኽ ክትቅበል ምስቶም ናታ ሓቢራ ኸደት ሊቀ ካህናት ናብ ውሽጢ መጋረጃ ካብቲ ኩሉ ኣብ ቤት ጸሎት ዝተገብረ እጹብ ነገር ክትርእዩ ንዑ ኩሎኻ ንስታ ንመለኮት እትሓብእያ ንኩሉ ሕሊናት እቲ ስውር እያ ይብልዋ ጎይታ ጎይቶትን መሳፍንትን መናፍስትን ኣብ ትሑት ገርገር ኣግተወጢሑ ናባተውን ተራእዩ እጹብ ነገር ዘተገር ውስተ ቤተ ጸሎት ጊዜ ይበውልከካ ናት ውስተ ውሳጢት መጦላይት ወይብዋ ኩሎሙ ሀባይተ መለኮት ወሰዋሪተ ኩሉ ህልና አምሃቢሃ እብዚ አጋእዝ ወመናፍስ ዘይጽአነ ዋላድግቱ መለኮቶ አላየ ለሁሉ ሕፃናትም ለየብሎ ብሩክ የማጽእ በስመ እግዚአብሔር
ንስኻ ንጉስ እስራኤል አምላክ አማልክት ዝኮንካ እግዚአብሔር ቡሩክ ኢኻ እናበሉ ንዘመስግኑ ህፃናት መለኮት ራእየ እደፎ ሳይና እውነቶም ናብ ደቀ መዛሙርቱ ራእየ በዓብይ ቃል ዓዊኩም ብሩክ በሉ ሆሳዕና በአርያም ሆሳዕና በአርያም ሆሳዕና በአርያም ድማ በሉ ኦለተ ሆሳዕናሁ አርአየ ለእልያሁ አርአየሁ ወይቤሎሙ በሩከ ዘትጸልዑ በአብይ ቃል ሆሳዕና በአርያም ሆሳዕና በአርያም ሆሳዕና በአርያም ሆሳዕና ሆሳዕና በአርያም ሆሳዕና በአርያም
ከመ ያድርቁ ለጉባኤ ያጦሙ ለንጹሐን ወይሜጦሙ ለሰይጣን ሆሳዕና በአርያም ሆሳዕና በአርያም በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲአሁ ኖላዊ ዋቃቤ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ አባ ቲቶ ወአባ ፊሊሞና ወአባ እንድራኒቆስ ወአባ ባስልዮስ በእንተ እሎ አግብርቲከ አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአኀዊነ ዲያቆናት ርቱዓነ ሃይማኖት ለእሉ አግብርቲከ መሃሮሙ ለኩሎሙ አይርፍ ነፍሶሙ ወተሳሃሎሙ እወ እግዚኦ አምላክነ ህድግ ሎሙ አበሳሆሙ ወይትነጽር ምግባረ ኃጢአቶሙ እለ ይቀርብ ሆሂ ለነሲያ ስጋከ ቅዱስ ወለለሂ ይቀርቡ ይቅረቡ አዝዞሙ በትእዛዘ ቃል ከሰ ኩሉ ይነጽር ለእሉኒ ወለኩሉ አይርፍ ነፍሶሙ ወተሳሃሎሙ ውስተ ጽና አብርሃም ይስሐቅ ወያዕቆብ በእንተ ዕለተ ድኅራ ውስተ ዛቲ ቤተ ክርስቲያን መሐረነ ለኩልነ ወተሰሃለነ ለዓለመ ዓለም
ኦ ኩሉ ትሕዝ እግዚአብሔር ኦ ኩሉ ትሕዝ ስሉስ ቅዱስ ብስልጣን ቃልካ ዓበይቲ መንክራት ዝገበርካ ምብራቕን ምዕራብን ሰሜንን ደቡብን መስእን ኣዝየብን ባርኽ ሰማይን ምድርን ባሕርን ኣፍላግን ኩሉ ዓይኒ ማያትን ፈልፈል ማያትን ባርኽ ንፋሳት ሰማይን ዝናማትን ባርኽ ፀሓይን ወርሕን ከዋኽብትን ባርኽ ኣኽራንን ኮረቢትን እፅዋትን ኣዝርእትን ፍርያት ምድርን ባርኽ ኣብ ትሕቲ ሰማይን ዘለዉ ኣብ ትሕቲ ምድርን ዘለውን ባርኽ ኦ ክርስቶስ ኣምላኽና ኣብ ልቦም ፍርሓት ስምካ ምላእ ህይወቶም ከዓ ክሳዕ ዘለዓለም ጓሲ መሃሮም እግዚኦ ወተሰሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ነዚያትም ንኩሎም ባሮትካ ሰቦትና ንስን ነፍሳት አቆታትና አቦታትምን አቆታትና ቅዱሳን ጳጳሳትን ዓለት አቦና ጳውሎስ አቦና ጴጥሮስ አቦና ባያይቆ ጳጳስን ክቡርን ጳጳስ አቦና ማቴዎስን ዮሐንስን ሆነ ያዕቆብ ወልድ ኤልፍዮስን ሓወይታና ዝኾነ ናይ ኢየሩሳሌም ኤጲስቆጶስ ሐዋርያ ያዕቆብን ምንትዞም ባሮትካ ማርቆስን ሉቃስን ቲቶን ፊልሞን ቀለሚንጦስን ባስልዮስን አትናቴዎስን ኤጲፋንዮስን ኤጲስቆጶስ አባ ሕርያቆስን ክቡር አቦና ሊቀ ጳጳሳት አባ ዮሐንስ አቦና ጳጳስ ሲኖዳ ህይወቶም ከተቕንዕን ኩሉ ሳዕ ማእዛዕጣኖም ከተሸትትና ናውን ብጸሎቶም ንዘለዓለም ዓለም ክምሕረና መጀመርታ ብታ ቤተ ክርስቲያን እዚኣና ዝዓረፉ ነብሳት አቦታትና ጳጳሳት አቦታትና ኤጲስቆጶሳት አባት ነብሳት ቀሳውስትን ዲያቆናትን አንበትን መዘምራንን ዓጠውታ ደገታትን ብሕብረት ኣዕርፍ ጎይታ ንስኻ ዝተሰወረት ትፈልጥ ኢኻ እሞ ብቅድስቲ ትንሳኤኻ ትንሳእዮም ቅዱስ ስጋኻ ንምቕባልን ክቡር ደምካ ንምስታይን ንዝተጋባእና ንዓናውን ምስቶም ፍቓድካ ዝፈጸሙ ብየማንካ ኣቁመና ህፃናትና ናጉባትና ናዕቢ ዕድሚኦምካ ክሳዕ ዘእርጋ ናንውሕ ንሃብታማትና ኣይተርግን ንድኻታትና ድማ ህብትን ንሕመማትና ዓብየ ንጥዑያትና ኸ ኣይትሕምም ንዝሞቱ ሕደገን ንዝሞተ ሕደገሉ ብህይወት ንዘለኻ መሓር ጎይታ መሓረና ጎይታ እግዚኦ መሃረነ እግዚኦ መሃከነ እግዚኦ ተሰሃለነ ኦ ጎይታ መድሓኒ ስጋኻ ንምቕባልን ደም ምስጢር መለኮትካ ዝኾነ ደምካ ንምስታይን ንዓይን ባርኸኒ ነፍሰይ ቀድስ ስጋይ እውን አንጽር በኩሉ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወን ህልወ ወይሉ ለዝብ ልደስልድ ዓለም ነዞም ካብኦ ዝቕበሉ ሰባት ንህይወትን ምድሓንን ክኾኖም ሓደ ጌርካ ኣቦት ንዘለዓለም ዓለም በዘዚያከ መንፈስ ቅዱስ
በዝንቱ እርስፎራ Kawe
አይዳ አምላክ እግዚአብሔር ሙሳቦን አብርሃም ቅዕዲት ዝተቐመጠሉ ኦም ከምዚሉ ተዛረበ አብርሃም አብርሃም አምላኽካን አምላኽ ኣቦታትካን ኣነ ባዕድ ኣምላኽ ድማ ኣይኮንኩን ነቲ ዝነገርኩኻ ቃለይ ትእዛዛተይ ንሓላዊ ይኹን ኣነኻ ንደቅኻ ምድሪ ክህቦም እየ ንዘለኻ ድማ ከም ኮኸብ ሰማይን ከም ኣብ ወሰን ባሕሪ ዘሎ ሕፃን ከብድሖም እየ ኦ አብርሃም ተንስእ ሕብስቲ ዘለዎ መሶብን ወይኒ ዘለዎ ሳርማን ሓዝ መቕረፂ ግበር ካብቶም ኣገልገልትኻ ክልተ ምሳኻ ሒዝካ ናብቲ እምባ ውፃእ ነቲ መልከ ጼዴቅ ዝበሃል ካህንካ ኦ ናይ እግዚኣብሔር ሰብ ኦ ናይ እግዚኣብሔር ሰብ ኦ ናይ እግዚኣብሔር ሰብ እናበልካ ሰለስተ ግዜ ፀዋዕዮ ሽዑ ኣዝዩ ዘፍርሕ ሰብ ክወፅእ እዩ ምስ ረኣኻዮ ከዓ ኣይትፍራህ አብርሃም ከዓ ከምቲ እግዚኣብሔር ዝተዛረቦ ተንስአ ምስኡኻ ሕብስቲ ዘለዎ መሶብን ወይኒ ዘለዎ ሳርማን ክልተ ካብ ኣገልገልቱ ተማሃለ ካብቲ ሓፂን መቑረፂ ገበረ ኣብቲ እምባ ድማ ደየበ ኦ ናይ እግዚኣብሔር ሰብ ኦ ናይ እግዚኣብሔር ሰብ ኦ ናይ እግዚኣብሔር ሰብ ንዓ ውፃእ እናበለኻ ዓዊሉ ፀውዖ ብድሕሪ እዚ ኣዝዩ ዘፍርህ ሰብ ወፀ አብርሃም ድማ ብገፁ ወደቐ ከም ሙቱ ኮነ መልከ ጼዴቅ ኢሉ ዘርጊሑ ኣተንስኦ ከምዝውን በሎ ኦ አብርሃም እቲ ናባይ ዝሰደደካ እግዚኣብሔር ንሱ ናባኻ ክመፅእ እዩ ኢሉኒ እዩ እሞ ተንስእ ኣይትፍራህ በሎ አብርሃም ተንስአ ክልቲኦም ድማ ዕቤት እግዚኣብሔር ኣምላኽና ተዘራረቡ አብርሃም ተንስአ መቐረዳን ዒሉ ፀጉሩ ርእሱ ናትፋሪዱ ንግሩ ቆረፀ መልከ ጼዴቅ ድማ ተንስኡ ሕብስቲ ዘለዎ መሶብ ወይኒ ዘለዎ ሳርማን ሒዙ ዓይኑ ናብ ሰማይ ቀውዖ ኣቢሉ ኣመስገነ ባረኸ ቆረሰ ንአብርሃም ንኣገልገልቱካ በረኸት ሃቦም ኦ እግዚአብሔር ኣምላኽና ቁርባን ዝጻድቕ ዝተቐበልካ ነዚ መስዋዕትና ናባኻ ተቐበለን ፍጹም ነፍስን ስጋን መንፈስን ሕሊናንካ አንጽሃና ብንጹህ ልብን ብፍርሃት ነፍስን ብዘይ ምንቁራጥን ብዘይ ምፍራህን ከነነብቦ ኦ ቅዱስ እግዚአብሔር ኣብ ሰማያት ዘለኻ ኣቦና ድማ ክንብል ርህራሄ ትፈቱ ርህሩህ ቅዱስን ኣቦና ንማልደካ ኣለና ናብ ጥፋት ኣይተእትወና ካብ ኩሉ ክፉእ ምግባርን ካብ ሓሳብን ካብ ስንፍንኡን ካብ ተንኰልን ህውከትን ምዳ ኣድሕነና እምበር
سحت لا يزعلنا ونبي فتاتنا أطفال الخوانا أرحقهم نادي عبد علينا توكلوه كتخا نتوكلوه كتخا قصتونا ناب حاجات تتوسدنا مهنيا كوانا ورطا بقدوس حينا بقيتانا يسوع كريستوس بالهانا ሰራዊተ ስጋሁ ወደሙ ክርስቶስ ንገረኒ መኳንንት እለትቀውሙ አትቶ ርእሰክሙ حلوت وإذا ملحنا يركض صوتك تصفون الليل نحوي بزوانا حمام آمنا موتون زنت لنا بطل مثل متنسود ما آمنا إنا ስግዱ ለእግዚአብሔር በፍርሃት እግዚኦ ንዘሰግድ ወንዜብሃከ ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰብኡትና ንስን ባሮትካ ኩሎም በብስሞም በቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥን በደለኛ ምስኹንኩ ባይ በቓል ባሪኻ ብፍልጠት ብዘይፍልጠት እንተበደሉ ጎይታ ናገልገልትኻ ቦታተይን ኣሕዋተይን ሓተይን ኣጽኒዕካ ሓሎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወሉ መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥእን በደለኛን ብዝኾንኩ ብኣይ በቓል ባሪኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትና ኣንስትን ባሮትካ ንስሖም ተቐበል ናይ ዘላለም ህይወት ብርሃን ካብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይ ንባሪኻ ሓጢኣተይ ኣስረየለይ ንኩሎም ሰብኡትና ኣንስትን ባሮትካ ካብ በደልን መርገምን ኣድሕኖም ኦ ጎይታ ብንዛረቦን ንሰርሖን ንሓስቦም ኩሉ ንዓኸ እንተበደልና ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈታሕናን ነፃ ዝወፃናን ግብረና ንኩሎም ህዝብኻ ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻ ምፍትሓኒ ኦ ጎይታ ንሰሊገና ጳጳስና ኣባ አንጦኒዮስ ነብሱ ዕርፍ ንብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንሃገርና ኤርትራ ዘክራ
ኦ ጎይታን ሊቃነ ጳጳሳት፣ ኤጲስቆጶሳት፣ ቀሳውስትን፣ ዲያቆናትና ናጉድስ መዘምራን፣ ደናግል፣ መነኮሳት፣ ርዳን ጠዋርን ዘይብለን ዘኽታማት ሰውትና ንስን አረገውትን ህፃናትን ኣብ ቅድስ ቤተክርስቲያን ከቆይሞም ዘለዉ ህዝብኻ ኩሎም ዘክር ብእምነት ክርስቶስ አጽናዓዮም ነፍሳት አግብርቲ ቋይማቲከ አቡነ ገብረ ስላሴ አብርሃም ቁባ ጊዮርጊስ ኃይለ ማርያም ጸጋ ዘአብ ወለተ ስላሴ አጸደ ማርያም ወለተ ህይወት ወለተ ማርያም ወለተ ገብርኤል ውዳሴ ማርያም ወለተ ሃይማኖት ኃይለ ስላሴ ገነት መንግስት ሰማያት ዕርፈትና ጎይታ ብሆነ ሃይማኖት ጸኒዖም ዝሞቱ ኩሎም አቦታትና ናሓትና ናሓትና ንዘክሮም ነብሶም ምስ አብርሃም ይስሐቅን ያዕቆብን አንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ሓሲኻ መሓልን ምውጋዝን ኣድሕነና ክሕደትን ርክሰትን ምስካሓትን ለወጢ ሃይማኖትና ኣረማውያን ካብ ምፅንባር ኣድሕነና ኦጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓብ ስልትነና ኩሉ ግብሪ ሰይጣን ካብ ሕጂ ክሳብ ዘለኣለም ፈፂምና ክንርሕ ግበረና ኦጎይታ ፍቓድካን ድሌትካን ኩሉ ሰዓብ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታንን ኣብ መንግስቲ ሰማያት ኣብ መፅሓፊ ወፅሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዕን ዘለኣለም ኣለም ነጽር ቅዱስ አሐዱ ወልድ ዋሕድ አሐዱ ውእቱ መንፈስ ቅዱስ
ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ ለውስተ ንስሐ ሀሎክሙ አትቱ ርእሰክሙ እግዚአብሔር አምላክና ምስሓን ዘለዉ ዝኻት መግለጥ ከመጠን ብርካታ ይቕረበሉ ብምሕረትካ በደለም ነፍሱ ሰበካ ኩሉ ቢቃ ሰውሮ ምን ሓልዎም ዝቐደማ ብሳብ ሰላም ይቕረይልካ ነፍሶም ገጃኹኖም ናብ ቅድሲ ቤተ ክርስቲያን ካተምብሮም ብሓት ወድኻ ብጎይታና መድሓኒና ኢየሱስ ክርስቶስ ሞገስ ምሕረት ምስል መንፈስ ቅዱስ ምስጋና ክልዓክሙ ዘለካ ሎሙ ኩሉ ሰዓት ንዘለዓለመ ዓለም አንሥኡ ለጸሎት ተሳለና ስለመንፈስከ ምስላ ጎይታና መድሓኒና ኢየሱስ ክርስቶስ ያሚኖም ካብ ንዝቕበሉ ህይወት ንመድሓኒት ንስሬት ሓጢኣትን ዝውሃብ እዩ አሜን ሓቂና ጎይታና መድሓኒና ኢየሱስ ክርስቶስ ክቡር ደሙ ያሚኖም ካብ ንዝቕበሉ ንህይወት ንመድሓኒት ንስሬት ሓጢኣትን ዝውሃብ እዩ አሜን እዚ ናይ ኣማኑኤል ኣምላኽና ናይ ብሓቂ ስጉእን ደሙን እዩ አሜን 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 ጻዕዳ ዓለይቲ ስፋት ዜና ጎይታና ኣምላኽና መድሓኒና ኢየሱስ ክርስቶስ ብኸልጦ ወገን ኩሉ ዝኾነ ካብ ቅድስና ማርያም ዝወሰደ ምስ መለኮት ሓደ ዝገበሮ ስጉእን ደሙን ከም ዝኾነ እምነን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና እምነት ህይወት ብልና ሓሊፉ ዝሃቡ እዩ አሜን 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 يؤمن وين كثر ملكوت خالص في طبعا قد حمس عظيم قطرة عيني كم زي كفاية من كابو من تقبلوا هو نمر عن ذلك الحاجات نقول مثلا حليف أبو آمين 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 من زينا قلنا نفخنا من عنا ليقول رسول الله مقام دخلنا العون مسانا بكل نقبوي وسلة نقبوي فرواسا ما يواقف محوي من خلق السن لهم كل سعد زلال ما لم أمير يا بير الله أحسبك أحسبت أنه حرضها من طائمتين بس كل حتيات أنا حسين لي أنه أقراني وزفصت ودها من طائتر الله زين الدار حواري خاطي تستسريخ بنتي لمو تقبل إليك كما فكر ودها بنت خسمرك بنات شكر تقبلوا يو مزرعك هو سيطان وشت البياتيو بمنتقو وقيونيو وقويتان نسوس حكاسات سلسغنات كهاتك بمغنيات عاتيات كثيرونيو كما بيوتي كما أخذلي نعين بسعات كالي تقل دفار سيطان المنني او قويتا نسان قسين أملاخين مدحانين غامو نعين باريخا كسر نفسي سقاين انقتلي او قويتا يسوس كريستوس بعاتيات عزبنتك تحدر زقبان لا يكون أنا أغطيك أي أكرمي هاوين كفو سرع سرع يمو ባራያኻን በአምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብፍራስ አርሽዕየ ገለሰናይ ግብሪ የብለይን እንተኾነ ንዓይ ብምፍጣርካ ምንቲ ምድሓነይ ሰብ ስለ ዝኾንካን ምንቲ ዝቑር መስቀልካን ምሕወይ ስለ ዝኾነ ሞትካን ኣብዛ ዘይቲ መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጻኒ እልምነካን ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ዳ ይቕረበለለይ ኦ ህይወት ዓለም ብኡ ስሬት ሓጢኣተይ ደነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ድማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘላለም ዓለም ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ምዕራፍ 7 ካብ ፍቅሪ 1 ናይ ሃገር ኤዶም ኤጲስቆጶስ ናይ ሐዋርያ ወዲ መዝሙርን ረድኤቱን ሄሬኔዎስ ከም ዝበለ ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ። ኣብ መስቀል መከራ ተቐበለ፣ ሞተ፣ ተቐብረውን ካብ ሙታት ተንሥኡውን ረአይዎ ናብ ሰማይ ዓረገ። ብእግዚአብሔር ከዓ ተመስገነ፣ ንዘለዓለም ዓለሙን ነገሰ። ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕልንኡ ፍጹም ቃል እግዚአብሔር ንሱ እዩ። ምስ ኣብን ወልድን መንፈስ ቅዱስን ኩሉ ዝፈጠረ ሰብ ንሰብ ዝፈጠረ ኣብ ኩሉ ግብሪ ኢላዌ ዝኾነ እዩ። ኣብ ኣሕሉቕ ኣቦታት መምህራን ኣቦታት፣ ኣብ ሕጊ ከዓ ሓጋጊ ሕጊ ንሱ እዩ። ኣብ ካህናት ሊቀ ካህናት፣ ኣብ ነገስታት ጎይታ፣ ኣብ ነቢያት በኩር ነቢያት፣ ኣብ መላእኽቲ ድማ ንጉስ እዩ። ብባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ኣምላኽ ንጉስ ዘለዓለማዊ ንሱ እዩ። እቲ ንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣሰረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ እዩ። ንህዝቢ እስራኤል ምስ ሙሴ ዝመርሖም ሕጊ እውን ዝሓገገሎም ንኢያሱ ርስቲ ዝሃቦ ንደቂ እስራኤል ከዓ ምስኡ ርስቲ ዘውረሶም ንሱ እዩ። ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቢ ዝመሃረ በይኑ ንሱ እዩ። ካብ ቅድስት ድንግል ሰብ ዝኾነ ዝተወልደ ንሱ እዩ። ኣብ ቤተልሔም ተወልደ፣ በኣጭርቕቲ ተጠቕለለ፣ ኣብ መብልዕ ማይ ደቀሰ፣ ጓሶት ረአይዎ፣ መላእኽቲ እውን ኣመስገንዎ፣ ሰብ ጥበብ እውን ሰገድሉ። ዮሃንስ ገለጾ፣ ኣብ ፈለግ ዮርዳኖስ ከዓ ኣጥመቆ፣ ኣብ ምድረ በዳ ተፈተነ፣ እግዚአብሔር ምዃኑ እውን ተፈለጠ። ሓዋርያት ናብኡ ኣጋብኣ፣ ወንጌል መንግሥተ ሰማያት ድማ መሃረ፣ ንሕሙማት ፈወሰ፣ ንሓንካሳት ከም ዝኸዱ ገበረ፣ ነቶም ለምጻማት ኣንጽሖም፣ ንዓንቲ ዕውራት ከዓ ኣብርሀ፣ ንሙታት ኣተንስአ፣ ኣብ ቤት ጸሎት ኣይሁድ መኣሃረ። እቶም ህዝቢ ኣይሁድ ግና ኣይኣመንዎን። ይሁዳ ኣሕሊፉ ሃቦ፣ ኣሕሎቅ ካህናት ድማ ተቐበልዎ። ብስጋ ተሰቕለ፣ ኣብ ዕፀ መስቀል ከዓ ተሸንከረ፣ ሞተ፣ ተገንዘ፣ ተቐብረ ድማ ካብ ሙታት ከዓ ተንስአ። ነቶም ዝሞቱ ትንሣኤኦም፣ ነቶም ዝበስበሱ መድኃኒኦም፣ ነቶም ኣብ ጸልማት ዝነበሩ ብርሃኖም፣ ነቶም ዝተማረኹ መላሲኦም፣ ነቶም ዝጠፍኡ ዝመርሖም፣ ነቶም ዝተጨነቑ መጸገኒኦም፣ ንቤተ ክርስቲያን መርዓዊኣ፣ ነቶም ዝኣበኑ ሓላዊኦም፣ ንኩሩቤል ዝፈጠሮ ንሰራዊት መላእኽቲ መራሒኦም፣ እግዚአብሔር ኣምላኽ ካብ ኣምላኽ ዝኾነ ኣምላኽ ካብ እግዚአብሔር ከዓ ዝተወልደ ወልድ ኢየሱስ ክርስቶስ ንጉስ ዘለዓለም ንሱ እዩ። ኣሜን። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን። ኣሜን። ህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ፈኑ እግዚኦ ሰላም ለክሙ ጻድቃን ወሰማዕት ላዕረፍኩም በሃይማኖት ዋያነ በብዙ ትግሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሳንሞ ሰላም ለክሙ ጻድቃነ ዛቲ ዕለት ኩልክሙ አድዋ አንሰ በአስማት ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትግሩነ በጸሎትክሙ በተማርያም እሞ ተማጸነ በክርስቶስ ሥጋው ወደሙ ኦ ኩነኔ ካባ ለሀገር ጽድቀከን ለወልዳ ጽራት አይተገሪሃ
ቅድስት ቤተ ክርስቲያን ወበንተ ኩሎሙ ህዝበ ክርስቲያን ለይቤሎነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ከማስተሪ በስዋቲከ ወይ ዘንከብር ዘዚያከ ፈቃደ በተአምኖ እስኬዋከ አበ ወዜው መንግሥተከ ይትቀደስ እግዚኦ ስምከ በላዕሌነ ይኩት ወዝኩር እስመ ኃያል አልኮተ ወለከ ስብሐት ለዓለመ እስመ ኃያል አልኮተ ወለከ ስብሐት እስመ ኃያል አልኮተ
ولك سبحات العالم اسمع يا لعلم كنت وسبوه ولك سبحات العالم اسمع يا لعلم قد وسبوه ولك سبحات العالم عليك اسمع يا لعلم كنت وسبوه ولك سبحات العالم عليك اسمع يا لعلم قد وسبوه ولك سبحات العالم عليك اسمع يا لعلم كنت وسبوه ولك سبحات العالم عليك ቅዱስ ቅዱስ ሁሉን ዘይንበር ዝስጋን ደምን ዘይኩነኔ ሕይወት ኮነኛ በኒ ኣብ ክብርኻ እንዲኽረ ኣካብ ፍቓድና ገልግድማ ምእንቲ ንዓኻ ክነብር ዘስመካ ፍራበኒ ብእምነት ኣቦየ ጽዋዕካ መንግሥትኻ ውንጽውን ስለዚ ኦይታ ስምካ ባና ይቀደስ ንስኻ ሕያልን ምዝውልን ጽቡቕን ኢኻሞ ንዘላለም ዓመት ምስጋናና ይኹን እስማዕ ያ لأنت كنت وسبوه ولك سبحات العالم عليه كنت وسبوه ولك سبحات العالم عليه اسمع يا لأنت قد وسبوه ولك سبحات العالم عليه اسمع يا لعلك قد وسبوه ولك سبحات العالم عليه اسمع يا لأنت قد وسبوه ولك سبحات العالم عليك اسمع يا لعلم قوت وسبوه ولك سبحات العالم عليه اسمع يا لأنت قد وسبوه ولك سبحات العالم
ለዓለመ ዓለም ቅዱስ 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 ዝበር ስጋን ደምን ዘይኩነኔ ሕይወት ኩነኔ አበኒ ኣብ ክብርኻ ምእንቲ ክርእ ኣትካፍኻልና ገበርኩ ድማ ምእንቲ ንዓኻ ክነብር ዘስምረካ ፍረሃበኒ ብእምነት ኣቦኺለ ዝፅዋዕካ መንግሥትኻ እውን ዝውን ስለዚ ኦወይላ ስምካ ባና ይቀደስ ንስኻ ሓያልን ምስጉንን ዝኹን ያሞ ንዘላለም ዓለም ምስጋና ይኹን። እስመ ኃያል አንተ ወለከ ስብሐት ለዓለመ ዓለም። እስመ ኃያል አንተ ወለከ ስብሐት ለዓለመ ዓለም። እስመ ኃያል አንተ ወለከ ስብሐት ለዓለመ ዓለም። እስመ ኃያል አንኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንኩት ወስቡሕ ቅዱስ ስሉስ ዘይምርምር ዝሥጋን ደምን ብዘይኮነኒ ሕይወት ኮነኒ ሃበኒ ክብርኻ ምእንቲ ናትካ ፍቃድና ገበርኩ ድማ ክነብር ዘስተነካ ፍርሃበኒ ብእምነት ኣቦይ ለስዋዕካ መንግሥትኻ እውን ይጽውዕ። ስለዚ ጐይታ ስምካ ይቀደስ ንስኻ ኃያልን ምስጉንን ስቡሕን ያሞ ንዘላለም ዓለም ምስጋና ይሁን። እስመ ኃያል አንኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንኩት ወስቡሕ ለዓለመ ዓለም። እስመ ኃያል አንኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንኩት
ለከ ስብሐት ለዓለመ ዓለም ኃያል አንተ ወስቡሕ ወለከ ስብሐት ለዓለመ ዓለም ቆደ ወስቡሕ ለከ ስብሐት ለዓለመ ዓለም ኃያል አንተ ወለከ ስብሐት ለዓለመ ዓለም ቆደ ወስቡሕ ስብሐት ለዓለመ ዓለም ኃያል አንተ ወስቡሕ ወለከ ስብሐት ለዓለመ ዓለም ቆደ ወስቡሕ ስብሐት ለዓለመ ዓለም ኃያል አንተ ቅዱስ ቅዱስ ስሉስ ዘይመርመር ዘሰላም ለምን ልቁነን ሕይወት ሆነን አበይ አክብረኻ መንትኽል አትባብኻልና ኖርኩ ድማ ብእንቴና ዓኻኽናል ዘስረካ ብላበኒ ብእምነት ኣቦይለ ዝዋጋ መንግሥትኻ እውን ስለዚ ኦ ጐይታ ስምካ ባኖ ይቀደስ ንስኻ ሕያልን ዝኩንን ዝኩን ኢማሞ ንዘለዓለም ዓለም ምስጋና ይኹን ኃያል አንተ ወስቡሕ ለከ ስብሐት ለዓለመ ዓለም ኃያል አንተ ቆደ ወስቡሕ ለከ ስብሐት ለዓለመ ዓለም ኃያል አንተ ወስቡሕ ለከ ስብሐት ለዓለመ ዓለም ኃያል አንተ ቆደ ወስቡሕ ስብሐት ለዓለመ ዓለም ኃያል አንተ ወስቡሕ ለከ ስብሐት ለዓለመ ዓለም ኃያል አንተ
ስብሐት ለዓለመ ዓለም ኮደ ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ኮደ ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ኮደ እስመ ኃያል አንተ ወለከ ስብሐት ለዓለመ ዓለም ኮደ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ኮደ ወስቡሕ ወለከ ስብሐት ቅዱስ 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 ስሉስ ዘይመርመር ይሰራን ለምን ብዘይኮነኒ ሕይወት ኮነኒ አበኒ አብርሃነ ይኮነ ተባብኻና ገብርማ መንዚና ወነብድ ዘሰረቃ ፍራለኒ አቦየ ዘዋራ ንግሳውን ጽወዕ ስለዚህ ኦይላ ስምካባና ይቀደስ እሰባያልን ምስለን ሆንያሙ ለዘላለም ዓለም ምስጋና ይሁን። እስመ ኃያል አንተ ወለከ ስብሐት ለዓለመ ዓለም ኮደ ወስቡሕ እስመ ኃያል አንተ ወለከ
ለዓለም ዓለም ኩል ወለከ ስብሐት ለዓለም ኩል ወለከ ስብሐት ለዓለም ኩል እስመ ኃያል አንተ ወለከ ስብሐት ለዓለም እስመ ኃያል ኩል እስመ ኃያል ወለከ ስብሐት ለዓለም እስመ ኃያል ኩል ስብሐት ለዓለም እስመ ኃያል ወለከ ስብሐት ለዓለም እስመ ኃያል ኩል ቅዱስ ቅዱስ ስሉስ ዘይምርመር ዝሥጋን ደምን ዘይኩነኔ ሕይወት ከሆነን ያበኒ አክብረኻ ምን ትቕረብ ካፈቓድና ገበርኩ ድማ እንቴና ዓኻ ክነብር ዘስምረካ ፍራቕበኒ ብእምነት ኣቦይ ለጽውዓካ መንግሥትኻ እውን ንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ዝቡን ኢኻሞ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ወለከ ስብሐት ለዓለም እስመ ኃያል ኩል ወለከ ስብሐት ለዓለም
እስመ ኃያል አነ ወለከ ስብሐት ለዓለመ ዓለም እስመ ኃያል አነ ኮነ እስመ ኃያል አነ ኮነ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አነ ኮነ ወስቡሕ እስመ ኃያል አነ ወስቡሕ ወለከ ስብሐት ለዓለመ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በኪመቱ ሰብሕዎ በከመ ምዛበዩ ሰብሕዎ በቃለ ከርኒ ሰብሕዎ በመዝሙሩ መሰንቆ ሰብሕዎ በከበሮ በትንሣኤ ሰብሕዎ በአውታሩ በእንጀራ ሰብሕዎ በጸናጽል ሰብሕዎ በጸናጽል በዕቃቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለመ ዓለም አሜን። ነአኩቶ ለእግዚአብሔር ቅድሳቱ ንስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ወንትማሐፀን እንዘ ንሴብሖ ለእግዚአብሔር አምላክነ ዘበሰማያት ይትባረክ እግዚኦ ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ ዘበሰማያት ይትባረክ እግዚኦ ውስተ ወናእ
ይደልወነ ከመ ንሳተፍ ምስጢረ ክብርተ ወቅድስተ ምስጋና እግዚአብሔር ይዛረብ ሥጋ ለበሰ ሁሉ ልማኑ ቅዱስ ስሙ የመስገን ዘላለም አለ አቡነ ዘበሰማያት ይትባረክ እግዚኦ ውስተ አንሱ በመሐደስ ሁሉ የዛተ እግዚአብሔር አቦ ጎይታና መድኃኒና ኢየሱስ ክርስቶስ ለምኖለና ልማናና ይንዓቐና ይትቆፅዓና ምሕረቱ ካበና ይርሓቐን እግዚአብሔር አምላኽና መሓሪስ መማሪ ውእቱ እግዚአብሔር አምላክነ ካብ ዕብየት መላእክቲ ትሕትና ደቂ ሰብ ዘፍቀርካ ካብ መዛግብቲ ነገድ አብርሃም ድኽነት አዳም ዘፍቀርካ ካብ መልክዕ ገጽ ኤልያብ ወዲ ያቢሳዊት ምጭውነት ዳዊት ዝፈተኻ አምላኽ ክነስኻ ፍቕሪ ሰብ ዘምለካ እግዚአብሔር አምላኽና ንስኻ ኢኻ መጽህን ነፍሲ ንነፍስና ስጋና ናንጽእ ይቕረ ባህሪ አምላኽ አቡን ጎይታና መድኃኒና ኢየሱስ ክርስቶስ ንማይ ምስ ወይኒ ንንፋስ ምስ ሓዊ ንማይካ ምስ መሬት ዝሓወስካ ከምኡ ንድኻምና ምስ ጽንዓት መለኮትካ ሓውስ ከምኡ ንሕማምና ምስ መከራ መስቀልካ ደምር ናባኻ ንልምን ናባኻ ንማልድ ናባኻ ንምህለል ኣለና ንዘላለም ሃብየከ ንስእልም ሃብየከ ናሰበክም ከም ቃልካ ምሳኻ ዘንብር ክትገብረልና እዚ ብስጋይ ዝበልዐ ደይ ሰተየ ምሳይ ይነብር ኣነ ድማ መሱ ኢልካ እንዳይኻሞ ምሳኻ ሰላም ኣሎ ዕረፍቲ ኣሎ ቅሳነት ኣሎ በረኸት ኣሎ እግዚአብሔር አምላኽና ኣባኻ ኣብቲ ደም በድሕነት ኣባኻ ኣብቲ ደም በሰላም ክትነብርካ ምስ ተባዓልካ ዓድለና ምርጫና ነሱ ክኸውን ጎይታ ነቶም ዘይቀረብና ድማ ብዘይኩ ሂወት ከም ዘይብለ ፈሪጥና ናባኻ ክንቀርብ መንፈሳዊ ስብዓት ዓድለና እቲ ካባኻ ዝበልየና ዘበለ ኩሉ ቆሪጥካ ክትድርብየና ንለመነካ ኣለና ኣባኻ ግንዲ ኮይኑ ክንፀንዕ እሞ ክንዲ ሓደ 36 ሰናይ ፍረ ሂወትና ክትፈሪ በረኸትካ ክትመልእ ድማ ንለመነካ ኣለና ንዝሓመሙ ፈውሰና ዝደኸሙ በርሰዓልና ፋሒሎም ዘለዋ ክበልና ተጨኒቆም ዘለዉ ድማ ንህበሎም ጎይታ ንዝሞቱ ነፍሳት ኣቦታትና ነዴታትና ንሓዋትና ንሓትና ንኣሎትና ኣቡነ ገብረ ስላሴ አብርሃም ቁባ ጊዮርጊስ ኃይለ ማርያም ጸጋታ ወለተ ስላሴ አጸደ ማርያም ወለተ ሕይወት ወለተ ማርያም ወለተ ገብርኤል ውዳሴ ማርያም ወለተ ሃይማኖት ወለተ ኃይለ ስላሴ ነፍስሎም ሰማዕታት ገነፍም ዘሰማይ ዓረፈና ዝሓደኑ ወጣን መንፈስካ ስለለና ከምዛ ኣብ ቤተ ወፅሕካ ዝኸበርካ ኣለና ንዓና ከማሰና ሓጢኣትና ፈጢሕካ ተሰብረልና ጎይታ ንልምነካ ኣለና ቅዱስ እግዚአብሔር አምላክና ንሃገርና ንህዝብና ንጎረቤትና ሰላምታ ርቄትካ ናብ ዝሓለፈ መከላከል ካብ ዓይነት ተጠምተና ንዓለም ምሳይካ ይመለክ ዘርግሓላ ስለቶም ኩሎም ብኩሉ ዓይነት መከራ ዝሳቀይሉ ዘለዉ ድማ ንልምነካ ኣለና ብኣወርተን ሰሎትን በተካ ሓልካ ተወፅእ ብመራሕቲ ከተለብብ ስለ ህዝብኻ ክሓልዩ ጎይታ ልቦም ክፅይር ንዓኻ ጥራይ ዝከኣለካ እሞ ንልምነካ ኣለና
ስለ ሁሉ ተመስገን። ኣብ ሰማያት ትነብር አቦና ስምካ አይቀደም ስማንሳ ዘማን ማምድር ይሆን ዕለት እንጀራና ለማህበን ካብ ግባትና በላ ፈተና ይዘትወና መንግስትን ኃይልን ክብርን ዘለዓለም ናሳይማ ዋንዴና ስንድና ቅዱስ ገብርኤል መልአክ ሰላምታ ሰላም ለክለኹ እናኸን እንግዲህ ኸይ ስጋኻን እንግዲህ ያለች ያለ ጎይታ ሰላም ሰላም ለክለኹ ንስኻ ንስለማትን ዶብርኺ ሆን ለጸጋ ያገኝ ወቅት ትደስበት ሓያልና ሓርገና ፍትወልደ ኢየሱስ ክርስቶስ ነዛና ለምለና አሜን
በስመ አብ ወወልድ ወመንፈስ ቅዱስ ምስጋና ይሁኖ ላኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና ኣብ ዙርያ መቕደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋ ነፍስ በእጃ ኩሉ ዓለም መስዋዕተ ድኅነትና ክርስቶስ ካል አምላክ የፋሲካና በክፋሲካ ጐይታ ኰይቶት ልዑል ክርስቶስ ፈጣሪ ክርስቶስ ምስጋና ይብዛካ በሰማይ ምድሪ በሰማይ እምነትና ንምጽና ባዕልኻ ምድኣና ባዕልኻ ርዳእና መንፈስካ ብምላእ ጉባኤና ጉባኤ ወአብየ ሕይወት ጸጋ ዘምጸጋ አሜን ሃሌሉያ አዎ ኦሜጋ አልባው ከም ብዝሒ ምሕረትካ አምላክ መሓረና አምላክ
ሃኒ ጎይታይ ካልእ ከይበደለይ ካልእ ከይበደለይ ናይዛ ጸልማት ዓለም ከይከውን ዕድለይ ኣነስ ፈለጥክዎ ኣበሳይ በደለይ ፍጹም አንጽሐኒ ምሕረት ገበር ኣምላኽ ኣሕዘንኩኻ እከይውን ገበርኩ ይቕረ ክትብለኒ ቅድሜኻ ወደቅኩ ቅድሜኻ ወድቐ ክልምነዓኻ ጎይታይ መሓረኒ መውዳቐይ ርኢኻ ከም ብዝሒ ሳይልኻ ኣምላኽ መሓረና ከም ብምሕረትካ ሬዳበና ይቕርታ ሰላም ከመይ ቀኒኹም ስድራ ቤት መድኃኔዓለም ኣምላኽና ዝተመስገነ ይኹን። ርሑስ በዓል ሆሳዕና ንኩላህና ይኹን። እምበኣከስ ከምቲ ትፈልጥዎ ኩሉ ሳብ ዓመት ደቅና ናይ ሆሳዕና ጥቕስን ተዋስኦን ኣጽኒዖም ሎሚ ከሪዩናዮም እሞ ሓደራ ክብለኩም ዝደሊ እንታይ እዩ ኩላህና ኮፍ ኢልና ህድእ ኢልና ንርአዮም ንከታተሎም። ምክንያቱም እንድሕር ሓፍ ኮፍ ኢልና ኩላህና ስእሊ ክንስእል ቪድዮ ክነልዕል እንድሕር መፂና ኣብዚ ደቅና እንታይ ኸውን ኣሎ ሓሳቦም ይስረቕ መንፈሶም ኣይረጋግዕን። ስለዚ ሓደራ ለበቓ እዩ ናብዚኣ ካብዚ ክሓልፍ የብሉን ሰብ ሓደራ እንተደሊኹም ከዓ ብመርበብ ሓበሬታ ኩሉ ሶሻል ሚድያ ስለ ዘሎ
ኣብ ዩቱብ ኣብ ናይ መድሃኒ ዓለም ዌብሳይት ስለ ዘሎ ኩሉ ዝድላይኩም ክትሪኡ ክትወስዱ ወይ ከዓ ቀድሑ ትኽእሉ ኢኹም ወይ ከዓ ተወከሱና ክንሕብረኩም ንኽእል ኢና እሞ ህድእ ኢልና ደቅና እስኪ ክብልዎ ዝቐነዩ ክለማመድሉ ዝቐነዩ ጥቕስን ብጥቕሲ ክንጅመር ኢና ካብኡ ብድሕሪኡ ከዓ ተዋስኦን መዝሙርን ኣለና ኣብ መወዳእታ ዳቂዒትኩም ዕልልታኩም ኩሉ ንዕኦም ሃብለይ ታንክ ዩ ኢየሱስ በለ በአምላክ ኢመኑ በአይውን ኢመኑ John chapter 14 verse 1 Beloved, if God so loved us, we ought also to love one another. 1 John chapter 4 that verse 11 ምህረትን ሃቅነቶም ሰናይ ዝሃስበ እዩ መጽሓፍ ምሳሌ 14:12 ግናኸ ኃጢአት ብዙኃት ጾረ ምእንቲ በደለኛታት ተዓለምና Isaiah 53 verse 12 O እግዚአብሔር አምላኬ አነ ነባካ እአወኩ ምስጋውን አጥየንካኒ መዝሙር ዳዊት 30 ቁጥሪ 2 በሐቅ እግዚአብሔር መጀመሪያ ጥበብ እዩ መዝሙራዊ ምዕት 14 እግዚአብሔር ነብቶም ዝተበይዎ ነታ እትደይዎ ነፍሲ ሰናይ እዩ ደግዋ ኤርምያስ 3:25 Not Leo, John Hare and Burton. Allah በቲ ሓደ ወዱ ዘአመን ኩሉ ናይ ዘላለም ሕይወት መንቲ ክረክብ እምበር ከይተፊስን ወዱ በጃ ክሳ ዝብ ክሳ ክንዚ ንዓለም ኣፍቀራ John chapter 3 verse 16 ክርስቶስ ምንትና ኃጢአትና ትሞተ ተቀብረ እቶም ጽሑፋት ዘብልዎ ሳሰይቲ ናቲ ተንስአ ቀዳማይ ቆሮንቶስ 15 ስጋብ 3:4 ምጅምታት ይበፍራሕ እግዚአብሔር እዩ ምዕጻፍ ምሳሌ ምዕራፍ 1:7 بأكيد توكل قلبه هي الملاوي والبريدي بأكيد توكل قلبه هي الملاوي والبريدي ኢየሱስ ደሚትዎም ንኣምላኽ ኩሉ ይካሉ እዩ እሞ ንኣምላኽ ደኣ እምበር ንብሰብሲ ኣይካሉ እዩ በለ ማርቆስ 20:27 Jesus looked at them, said with me, this is impossible, but not with God.
All things are possible with God. Maricos aseten shashwate. Nabed exaviher nahin responding tongues measure Dawit meets and Israel Clinton had. أفكار سهاء لكن في الكون إذا تكمل أيو نتها في يوم شمونت إسران حرد لرتنا كنا توسن عيسى سبو أيو بتها سالة كلتنا باتة إسران كلتة Go, do it. Come on, you got it. No. No. Okay. Kabet exabihir nebarketun alena. Muzmor Dawit 118 verse 26. أملاح نودو عالم بقو كدهن إنبال نعلم كفداس أيلاهور يوحنس وينجا سلسة عسة شواتي Raritan hakin netum sunai teaswe ayu. Avlak fikari iyu. 4 verse 16. Pass it to him. The testimony is this, that God gave us eternal life, and this life is from His Son. Absabe adki tawatihu yamete allo Johannes Wengel asete kulta asete hamushte. أقرني إجزابي هتر هتبلون السوين لألك بلكم إيو يعقوب أبرت أرسلته Trust the Lord with all your heart. Chapter 1 verses 5. Petros ka'a tenesihu nafs wakafikum ka'a bisim Jesus Christos nehidget hatiyat yetemek hiyab menfes kedusin kibilu yuhum balum gebre hariyat kalitesilistan. Semet yabihar semet nugus or Kabria. Salamab semet Kabria Ariam Ben. Luke 19:38. نفسي جناب بإجابهات بحكلا بمنحن وينك ترقصيا مزمر داويد ساسنا مشن شعتا جنفر سيا على قبولا وتوئنا تشدروك حسنا بسم إجابه زمت نغوس سايا بروك إيو بلو يوحنا ساسرت كلتا سرت سلسته Christos minti hatasna mota takabra kamti itiom turfat tiblua basalsiti malti wuntansa kadamai korontos asadamush sanastan arbata. Wo exi abhar amlaki en nabaka aiwiko Naskaun attack
Kani Muzmur Mawit 30 verse 2. Nabik Zabier Nikid Musburuni Takusku Muzmur Dawit Miti Israel. أبكرني እግዚአብሔር ትሕት በሉ ንስውን ለእከበኩም እዩ. Yaakov chapter 4 verse 10. አቶም ክትሳኑ ለእግዚአብሔር ዝምርሉ ንቅዱስ ህወን አመስግኑ. መዝሙር ዳዊት 30 ፍሬ 4. ናፍካ ሰሃክ ንከነፈርካውን እልልታ ከመልኦ እዩ. መጽሓፍ ኢዮብ 8:1. እቲ በስም እግዚአብሔር ዝመጽእ ብሩኽ እዩ. ካብ ቤት እግዚአብሔር ንባረኻኩም ኣሎና. መዝሙር ዳዊት 118 Israel 6. አብ ከኒ እግዚአብሔር በሉ ንስውን ልእል ክብለኩም እዩ. ያዕቆብ 4:7. ምህረትን ሓቅነቶም ሰናይ ዝሃዝቡ እዩ. መጽሓፍ ምሳሌ 14:22. ክብሪ ንኣምላኽ ይኹን ክብሪ ንኣምላኽ ይኹን. እዞም ደቅና ናይ ሎሚ ዕምባባታት ናይ ጽባሕ ፍረታት ስለ ዝኾኑ ትርእይዎ ኣለኹም ስፍረታትና ሳላቦታትና ኩሉ ነገር ጽቡቕ እናተካየደ ደሞ ስለ ዝሓገዝኩምና ከዓ ወለዲ እግዚአብሔር ሃብኩም. ኣብ ገዛ እውን ከም ዘጽንዑ ጌርኩም ኣለኹም. ሕጂ ከዓ ናብዛ ተዋስኦና ክንሓልፍ ኢና. ይቐኒልና.
يسرح وموطن مزمري وصاينا لنا نقول يسرح وموطن كان يمدري كنا نقول بابا نبي وين دابا نبي وين دابا ها مزمري عندنا حسن ما مزمري ألو ما يجون كم يسمع ሓንሳብ ንረዳዳ ደቅና ከኣቱ እሞ ከም ዝቦና ዝበልዎ ካትም ምስራሕ ይፅንሓልኩም ገና ኢና ዘለና ይመፁና ኣለዉ ደቅና ሓንሳብ Hello? Yeah. كمي حديركم حنسا نتسينا تعدنا خنجمر سلازقنا تصتا بجهاتكم صغنبل. Thank you. When they drew near to Jerusalem and came to Bethphage to the Mount Olive, then Jesus sent 2 disciples, saying to them, ናብ ኢየሩሳሌም ምስ ቀረቡ እሞ ኣብ ጥቓ ደብረ ዘይቲ ናብ ዘላ ቤት ፋጌ ምስ መፁ ሽዑ ኢየሱስ ካብ ደቀ መዛሙርቱ 2 ለኣኸ በሎም ከዓ ኣብ ቅድሚኹም ናብ ዘላ ዓዲ
على مصاتهم شقيت وتبو رسول صار بتركبوا يبون فتيكم عشور هذا سلم تايتفتوا على كوميلو انتا تتفوكا ويتاي رجيو على لدو. All this was done that it might be fulfilled which was spoken through the prophet, saying, Tell the daughter of Zion, Behold, your king comes to you, humble and riding on a donkey, on a colt, the foal of a donkey. The disciples went and did just as Jesus commanded them, and brought the donkey and the colt, and laid their clothes on them. He sat on them. እቲ ብነቢዩ ንጓል ጽዮን እነሆ ንጉሥ ኢለዋ ኣብ ኣድገን ኣብ ዒሉ ኣድጊ ጽዕነት ተወጢሑ ናባኺ ይመጽእ ኣሎ በልዋ ዝብል ክፍጸም እዚ ኩሉ ኾነ። ደቀ መዛሙርቱ ከይዶም ከምቲ ኢየሱስ ዝኣዘዞም ገበሩ። ኣድግን ዒሉን ኣምጽእሉ፣ ክዳውንቶም ድማ ጠይቂ ገበሩሎም። ንሱ ኸኣ ተወጠሐ። A very great multitude spread their clothes on the road. Others cut branches from the trees and spread them on the road. The multitudes who went before him and who followed him kept shouting, Hosanna to the Son of David. Blessed is he who comes in the name of the Lord. Hosanna is the highest. ካብቶም ህዝቢ ዝበዝሑ ክዳውንቶም ኣብ መንገዲ ኣንጸፉ፣ ካልኦት ድማ ከብኣዎም ጨጨንፈሩ እናሰልዑ ኣብ መንገዲ ነስነሱ። ቀቅድሚኡ ዝኸዱ ደድሕሪኦም ዝስዕቡ ህዝቢ ዓዊሎም ሆሳና ንወዲ ዳዊት ብስም እግዚኣብሔር ዝመጽእ ብሩኽ እዩ፣ ሆሳና ኣብ ኣርያም በሉ። ሆሳዕና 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 በአርያም አርያም ሆሳዕና በአርያም
አባርያም አባርያም ሆሳዕና አባርያም ሆሳዕና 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 ንወዲ ዳዊት ሆሳዕና ንወዲ ዳዊት ንወዲ ዳዊት ንወዲ ዳዊት ሆሳዕና ንወዲ ዳዊት ሆሳዕና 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 ንወዲ ዳዊት ንወዲ ዳዊት ሆሳዕና ንወዲ ዳዊት ንወዲ ዳዊት ንወዲ ዳዊት ሆሳዕና When he drew near, he saw the city and wept over it. ምስቀረበን ነታ ከተማ ምስራያን ከምዚሉ በኸየላ አየር ምስሪ በዛም ማስኒ ለሰራኪ ዘመው ነገር ተነበቲ እጅግና ካባድሬ ነው ይለዋሉ ሰላሰሪ ቀስሪ ቀሲሮ ዞሪ ማንቲ ከነስሪ ያቆ ከጉዲ በዝበት ታክ ጉዲዮ ዘከንደረ ንሳም ክላክስ ናህና ባሚ ዘር ሁሉ ከረኒ ዶክተር እንዲ አብላዚ እንዲ አይካን ምክርዩ When he had come into Jerusalem, all the city was stirred up, saying, "Who is this?" The multitude said, "This is the prophet Jesus from Nazareth of Galilee." ናብ ኢየሩሳሌም ምስ ኣተወ እታ ከተማ ብዘላ መን እዩ እዚ ኢላ ተባዕለት እቶም ህዝቢ ድማ እዚ ነቢ ኢየሱስ በዓል ናዝሬት ናይ ገሊላ እዩ በሉ መን እዩ እዚ መን እዩ እዚ መን እዩ እዚ መን እዩ እዚ እዚ ኢየሱስ እዚ ነቢ ኢየሱስ በዓል ናዝሬት ናይ ገሊላ እዩ Jesus entered the temple of God and drove out all who sold and bought in the temple, and overthrew the money changers who sold the doves. ኢየሱስ ናብ መቅደስ ኣምላኽ ኣተወ ንኩሎም ሸየጥትን ተሻይጥን ከዓ ካብ ቤት መቅደስ ኣውፅአ ሰረቓ ሸረፍትን መንበር ሸየጥቲ ርግብን ደከለ ቤቴን ጸሎት አልችሉፊ ንሳት ኩልና ባቲ ኮሃን ምትገበርኩዋ Hosanna, emnete, ente abune David, murete, ente timete, mangiste, murete,
The blind and the lame came to him in the temple, and he healed them. ዕውራትን ሓንካሰትን ከዓ ናብ ቤት መቕደስ ናብኡ መፁ ንሱ ድማ ኣሕወዮም ክርስቶስ መሃረኒ Korea, ተመስገን ጎይታይ. I can see. ጎይታይ መሃረኒ. I can walk. ተመስገን ጎይታይ. But when the chief priests and scribes saw the wonderful things that he did, and the children who were crying in the temple saying, Hosanna to the Son of David, they were diligent and said unto him, ሊቃውንቲ ካህናትን ጸሓፍትን ነቲ ዝገበሮ ተኣምር ቆልዑን ኣብ ቤት መቕደስ ዓብዮም ሆሳና ንወዲ ዳዊት ክብሉ ምስ ረኣዩ ተናደዱ እሞ እዚኣቶም ዝብልዎ ትሰምዖ ዘለኻ በልዎ ኢየሱስ ከዓ እዞም ክብል ዘሎም ስምዑ ዘለኻ እወ ካብኦም ኩሉ ብፃዕዳትን ምስጋና ዘለኻ ስለዚ ኣባድዋሎምን And he left them and went on to the city into Bethlehem, and he lodged there. ሓዲግዎም ናብ ወፃኢ እታ ከተማ ናብ ቢታንያ ወፀ ኣብኣ ከዓ ሓደረ
ሆሳዕና በአርያም ናበቁም ዘምሩ ሕፃናት ኢየሩሳሌም አንቲ ቤተልሔም ናይ ዳዊት ከተማ ናይ ሕዝብኺ ብርሃን መጺኡኪ ብግርማ መጺኡኪ ብግርማ ሆሳዕና በአርያም ናበሉ ዘመሩ ሕፃናት ኢየሩሳሌም ኪሩቤል መንበሩ ንዝስከሙሉ ቆሙ ኢየሩሳሌም ሆሳዕና በአርያም ናበሉ ዘምሩ ሕፃናት ኢየሩሳሌም ኪሩቤል መንበሩ ንዝስከሙሉ ኮይኖና መድኃኒት መስቀል ተሰኪሙ መስቀል ተሰኪሙ ሆሳዕና በአርያም ናበሉ ዘመሩ ሕፃናት ኢየሩሳሌም ናይ ኢየሱስ ሕማም ደናግል እንዳበኸያሉ ከይደን ተኸቲለን ከይደን ተኸት ሆሳዕና በአርያም ናበሉ ዘመሩ ሕፃናት ኢየሩሳሌም ሆሳዕና በአርያም ናበሉ ዘመሩ ሕፃናት ኢየሩሳሌም Thank you. Can I sit down? Just one moment, please. This is the day for the children, like you guys, praise the Lord in Jerusalem, right? Yeah. This is what exactly happened today too. You were singing and praising God, but the others were sitting. Yeah? It's a very surprising. So this is the day that kids like you in your age did the same thing that you did today. God bless you, and this should be always your practice to praise the Lord. God be with you, God bless you. Amen. Kami, ሕፃናት በዝሩ መዓልቲ ምስጋና ኣብ ከፊሎም ከምዝተሕፍልዎም ጎይታ ተመስገንዎ ደቅና ምሳና እንተዳ ከምቲ ዓብዮም ተበኽሲሶም ነዚ ኣንድሓሽ ተኸቲሎማ ኣለማምድዎም የስሞም ገሪኦም ፅቡቅ ገይሮም ነቲ ጥቕሲታት ዝብልዎ ኣብ ስድራ ስለ ዝተኸታተልኩሞም እዮም ኣብዚኣ ናይ ሓንቲ ሰዓት ኣይረኽቦም ኣብ ገዛ ግን ሓደራኹም ኣምላኽ ይመርጦም ከምዛ ብምስጋና ጀሚሮማ ዘለዉ ሂወቶም ብምስጋና ንኣምላኽ ይወዳእ እዮም ኩሉ ምስጋና ንኣምላኽ ብማርያምካ ክረኸብኩም እዮም ጌና Thank you. Good job, everybody. Well done. That's okay. Hosanna, Hosanna, Hosanna.
ሆሳዕና ሆሳዕና በአርያም በአርያም ሆሳዕና በአርያም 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 ሆሳዕና በአርያም ሆሳዕና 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 በአርያም በአርያም ሆሳዕና በአርያም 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 ሆሳዕና በአርያም እግዚኦ ተሳለን ስመኪያ ሃሌሉያ ተሳለን እግዚኦ ተሳለን ስመኪያከ ተሳለን እግዚኦ ተሳለን ኪያከተወከለት ነፍሴ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ስብሐት ወውዳሴ ለአምላከ ነፍሳት አግብርቲከ ነፍሳት አግብርቲከ መንግሥተ ሰማይ አልፈልና በሰማያት ነበር አቦና ሰማይ ከምድር ምድሪ ይኹን ናይነና ዳኒ ሃበና ናንስ በደልና በደልና ዝሓደግና በደልና ካብ ክፉና ፈተና ይተወልና መንግስቲ ሓይልን ክብርን ዘለዓለም ጽጋይ ኦዚቴ ማርያም ቅዱስ ገብርኤል መልአክ ሰላምታ ሰላም ለድጋለሙ ሕድሕና ድንግል ምስራሑ ድንግል እግዚአብሔር ተዋስታ ሰላም ለክለሁን ስበይካባን ስክርምቴኺ ፍረቀርሲዎም ብርውዩ ምልዕተ ጸጋ እግዚአብሔር ምሳሌ ወብስል ደስ ይበልኪ ኃጢአትና ናብ ፍቁር ወድኺ ኢየሱስ ክርስቶስ ምንዳና ምሕረት ለምነልና አሜን። ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ወስረይላቲ ለነፍስየ እስመ አበስኩ ስብሐት ወውዳሴ ለአምላክነ ስብሐት ወውዳሴ ለአምላክነ ስብሐት ወውዳሴ ነፍሳት አግብርቲከ ወአእማቲከ እግዚኦ ነፍሳት አግብርቲከ ወአእማቲከ ኩሎም ቅዱሳውያን ነፍሳት አግብርቲከ ወአእማቲከ ኩሎም ቅዱሳውያን
كلهم برتخاء أملاخنا جنات مكسسنا عرفلنا نعنا دم أملاخنا كاب حاتياتنا فتحها قمتانا أرجي فتح قمام صليدك تطعم كالله صبر كالله نعنا دم كاب حاتياتنا فتحها أطريخا سخا خبرلنا سخا تتكملنا نتكان برات خبرلنا أب سمايات تنبرات عني قالك نفسي أساسك أريني جسك أريني جسك واسمي عليك عليك نفسي عليك عليك نفسي وداسي لعفاكين بالرسول وداسي لعفاكين ساعتك برتي كواماتكم نور ساعة عرف نفساتك برتي كواماتكم ساعتك برتي كواماتك كلهم عرف قمنا بمن كاقم متقلنا نزلنا دم أملاخنا كاب حاتياتنا تفتحنا نبتنسخات جلينا مسسخ حقزنا أو دعمتنا بارك لنا قدس لنا صمنا أمامات بدحنا سلامة فالسينكا برهانة تنسى قادم أملاقنا بدحنا سلامة بصحنا بسماياتنا برابونا سماياتنا برابونا سمايك الاسم بصلاة نصاف الله كمصاف سمايكم ودماء مدريقون إعداد مكرنا لما عملنا نزودنا ودبنا ودبنا كوفوا عرضنا ورفتنا عيدنا من السمحيين كبن جلالنا كاين معين وزتي مريم بن يوسف بن الحسن السلام عليكم الشجاع بن خالد الجامي فاروق السلام السلام لكل قال استوي فركعتهم برؤي عمر تسجع يا في المساق يوم صدس ملكي عاديات ناصر يلنا نفت ودرية سنت أنا مرات لمن النعم كايد العصر زبلو እግዚአብሔር ወመድኃኒነ ኢየሱስ ክርስቶስ ተስፋ ቅዱሳን በላይ ምንዋን ወበትያትያን ዘሞተ አትራይከ ወማእሰረ ሰይጣን ونعستبر زئت
ጸልዩ በእንተ እለኖሙ አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአኀዊነ ዲያቆናት ወአበዊነ መነኮሳት ወአሐቲ ወአኀዊነ ሕዝባውያን ወአሐቲነ አንስት ከመ ያዕርፍ እግዚእ ነፍሳቲሆሙ በሰላም ወይስረይ ለነ ኃጣውኢነ እግዚኦ ነፍሳቲከ ወአይማቲከ እግዚኦ ለነፍሳቲከ ወአይማቲከ ወኩሉ ግሕዝ እግዚአብሔር አምላክና ምእንትቶም ዝዓረፉ ሰቦትን አንስን ባሮትካን ለምን እንማልድን አሎና ምእንቲ ነፍሲ ባሮትካ ምእንቲ ነፍሲ ባሮትካ ምእንቲ ነፍሲ ባሮትካ እግዚኦ ነፍሳቲከ ወአይማቲከ እግዚኦ ለነፍሳቲከ ወአይማቲከ
እግዚኦ ልሳግርቲከ ዋይማቲከ እንት ኩሎም እቶም ኣብ ህዝብኻ ከዲኻ ብፅድቂ ብቐንዕና ዝፀዋዕኻዮም ኣብዚ ቦታ ዘለዉ እውን ንልምን ኣለና ኣብ ናይ ዘለኣለም ህይወት ከተንብሮምን ነብሶም ምስ ኣብርሃም ይስሐቅን ያዕቆብን ከተዕርፍ ንልምነካ ኣለና ብመራሕቲ ብርሃን መላእክትኻ ምስ ቅዱሳን ካዕርፎም ስግኦም ድማ በቲ ትንሳኤ ዝመደብካዮ ዕለታት ከምቲ ቅዱስን ብርኹን ዘይሕዝቶ ተስፋኻ ኣብ ሰማያት መንግስትኻ ክፈሎም ንኣገልገልትኻ ኣብዚ ምግዓት እምበር ሞት የብሎምን እሞ ዝበደልዎ ዝተሰወሮምን እንተሎ ሰባት ስለ ዝኾኑ ሕደገሎም ኢኻ ኦ እግዚኣብሔር ንስኻ ለዋህን መፍቀር ሰበን ኢኻ ኣብዚ ዓለም እዚ ሓንቲ ሰዓት እኳ ብሂወት እንተነበሩ ኣብ ቅድሜኻ ኣብ ሓጢያት ዝጥህየልዎን መገዲ ነብሶም ብዘይ ምክልኻል ሓራ ክኾኑ ንስኻ ኣቕንዓሎም ንሰቦም ከዓ ናዛዝን መፀናንዕን ቅዱስ መንፈስካ ለኣኽ መና መንፈስ ናዛዜ ወመናህየ ለሰቦም ለሰቦም ፈኑ
كريالايسون كريالايسون أملاخنا صلاتنا لمنانا تقبل لنا تبصحنا يا صلاتنا كلنا زخوني مو كلنا خواتيات من فتحلو كنت أنا تأرقفت الحقات تتقم كلان عنا رمان سخات تكملنا كبرنا أملاخنا خصوا عنا خلها نعخا سمع أذان الكلمة سمي عند الدحريقة الصعبة نفسات عدلنا سمنا ماما بدحنا سلامة فسنكا رهنا تنسى قد ما بدحنا سلامة بصحنا خموت قبرينا بيا وقبري كاب قبري حتياتنا قبري صدق نسأل قبرلنا بسمايات نبرابونا سنكاي قدس من استغاث انصاف أركان تاب سمايكم ما أدريكم لك بنا لما هبنا نحن بدلهم كم دحدقنا لهم بدلنا نحسنا لقلنا كفارنا المغفر أفتت بسن خيلين كبرن بالعالم نتكلم معنا وزت يا مريم بنا قدس جبريل ملا سلام تا سلام دخلوا حلنا خدن قلي خي بسقا خون دن قلي خي يا دجاجات سوات ويتا سلام لك الله نسبك أن سبرتي خفرك رزقكم لهم تسقى يا بهر مساخي أوفيس الدسول كي حكيت ناصر يلنا نفت ودخي يسكر سوس من تانا محرت لمن لنا በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ደሓን ሓዲርኩም ርኅሩሕ ፈጣሪና ዓመት ከም ዕለት ብድሓነ ሰላም ዓቂቡ ኣብዚ ቅዱስ በዓል ኣብዚ ቅዱስ ቦታ ንቅዱስ ዕላማ ንጸሎት ንምህልላ ንንስሓ ንቅዱስ ቁርባን ክንጋባእ ቅዱስ ፈቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ኣብፅሓዮ نقولهم بس ساعات زي أب سببا أب سجم أب شكر نزلوا رهوا سلام كسانة عرفتي هبهم أبيت ما سرت نزلوا مصحرا يفتر لهم بموت سجان نزتفلينا جنة من سمايات يوارسهم أمرير حزن نزلوا دبس قدساني دبسهم نقول لهنا هذا استوعلا أمره بو موداتنا يسبق لنا لومي كم فقط إخزابير بسرق أملاخ كلت عبيتي بعلات دحنتنا نبع زلنا اتحاد اسرائيل شوعة مكابيت مدهاني عالم بويتانا مدهانينا يس كريستوس تسقل الليو كمون قدرته سأنا نايكويتا يس كريستوس وانجل تمرت وانجل تواهيبي حكين دي بتكبار تواهيبي سبكة وانجل يبلنا لما عندي مخنياتو سبكة وانجل بمنتاي تواهيبي بتكبار تواهيبي كبرنا زخر سمي هون نحنا بقال كنسبه كلنا دكناكن بجبري
نهيرومنا بقبري أريومنا بقبرها سبيهومنا نتن نعوم كمهرة أوارح إسقبرا عديتات ممهرة نحواتك زبنا قلقلتكم يبارك زابير قويتا يس كريستوس يروساليم مسيو أب يروساليم مسيو انتاي غيرو انتاي ملغتي أحليفو أبز معالتزي بزحات بركات تباريهم قال يوم تريتهم هيبهم قال يوم كدانهم هيبهم كدان زينورهم قسلم سيوم تباريهم كالق قناوه أنيرو كابزهم وخاسورنا እግዚአብሔር أبرا يوحنس معراف عسران كلتن سلسة نتبتات كنببه اتقزي قربا يمو نقال ازتن بيت الزمس حافزي اي تحتمو اتقفاعي ازي قفاع اترخص كا ازي ركس اتصادق ازي صدق يقبر اتقدسون ازي قدس انه قلتي فمزع له لنفس وكف كم رقوب الخفاديو حسبي مسايو الفان اوميغان قدامين دحرواين اني ابتاهم هيوت مسل من تقرهبو نابتا ختماتاتون بديغتاتا من تقاتوس توم كدانوم زحصبو بصانيوم سلقالاتو እግዚአብሔር ተመስገነ ይሁን ራእይ ዮሐንስ ምዕራፍ 22 ካብ 10 ክሳብ 14 ጎይታ ኢየሱስ ክርስቶስ ከም ዝኽርዮ ሰናሕና ነቢያት ናይቲ ዘበንቲ ነገስታት ናይቲ ዘበንቲ ብሰረገላ በአፍራስ يوم ዝጓዓዙ ጎይታ ኢየሱስ ክርስቶስ ግን ኣብ ጻዕባ ኣድጊ እንታይ ንዓና ትምህርቱ ጎይታ ኢየሱስ ክርስቶስ ኣብ ዝኾነ ይኹን ግዜ ብሓቀኛ ንስሓ ክንመጽእ ከለና نحاتياتنا نعبسانا ندخامنا نسيافنا زي فنفن زي سيف أملاح مخانو نعنا بقبر مهيرنا كبري نزخر سميهم نبي يروساليم كأتغلو بزحات ببركة تباريهم كم زبالكهم قال يوم أدقن صعبن هيبهم لم دايت فتحوا اللو مستبهلا قويت أمي دل يوم اللو مستبهلو قويتا زخبر لي قويتا يخبر لي لهم بخبرات قويتا خبيرهم يوم قال يوم كأخدا وانتو مارك أنسيفهم قال يوم كأخدا أنزين ورهم قسليه وهم حسانات كاب من دايت ساتيفهم بمسكانا هوسانا أب أريام سلام أب سمايات كبري بأريام كبري نزخر سميهون أب يروساليم مساعتوا يروساليم كميس أنهات بيت المقدس كميس أنهيو كميس أنهيو حجينا بيت المقدس هيكونان كنكيت حجي أب لبنا مسخلو ويتا لبنا كمي يصنحو زيوم دكنا بقبري كمهرنا خلو أب أوريز مالالز نبرة مسمين يومي أنا نستوم نايت بعل بركة تساتف تزخون ديو نستوم نتا أملخو زقرب ديو نستوم بتا أملخو زناوس زنوبر ديو أنا اسماني اتمريتشان عنا يتوهيبو أملاخ كنركز هيدلن كم تسمعكم وقن اتخركز زدلي أزيور كسي تخا حتى زدلخا أزيح تايل مريتشاي اتزقدس أزي قدس اتسلكز قبركا أزيو صدقي يقبرني وسأنا أب أريام سلام أب أريام نسقانا أب أريام كبلو خلوتهم حسانات لكاون تقهناتن فريساويانن صدقانوانن مسيوم نزوم قلعو سقاقنلو دايل قويتا إس كريستوس نزوم قلعو سقن تبالكمو يأمان بيتانيا يأمان كمسكني أملاخ زمسكنو أملاخ زملخو أيسئني سلقالاتو እግዚአብሔር استمسكنا يكون سلازي انت خبرين يورساليم مسيو تخبرين يورساليم مسيو
بأدق تسعين ممسو أبسانا بدلنا سيافنا زي سياف أملاخ بحكنيا نسحام نملسو مالت لإيروساليم ممسو نتا بيت بحلو وينا زنبرت بيت مقدس نمنصراي سلازي لومي نابانا زمس للبنا نمنصاي زمس كبري نزخر السمي هون حدا أواج أويجو جن بيتاي بيت صولوت السماء سخاتكم قنان تاي قبركمو بعاتي قحلو قبركموي سلقالاتو اكزاهير استمسقني هون نستوم حصانات زميرو من تزغونو بيت مزمور تحقشو من تزغونو من مهابه سلازي خاي قلتي فمسالخو تزقدس ازي قدس تصدق زغبر كا ازيو صدقي يغبر سلقالاتو اكزاهير استمسقني هون كل سب يزمرني كل سب يزمرني ويتا اس كريستوس كام سو مزمرني كوميدي زم دكنا زم بابلنا تخاتاتيلنا يدنخو كل سب كزمر كله ويتا اس كريستوس كا زمرني كوميدي زبلت وانجيل امبي بما زم دكنا كل سب يزمرني ويتا اس كريستوس كن يبكي نيرو ويتا اس كريستوس كن مستقل املاخنته ويتا اس كريستوس كن يبكي نيرو دكنا امبي بمنن كلن تنملك حنت غيترو اذا كل حزب ويتا اس كريستوس وسانا اريام اندابلو اندازمرلو خلو ويتا اس كريستوس كن بزعباتهم زمرو نيرو يبكي نيرو እግዚአብሔር ይቅር ይበለልና ساعات حدا مهليت سلازي جمرنا وسأنا سلازي بلنا خبرو سلازي حزنا سناسل بخمس زعشو أملاغ يبلنا نعوز خون لبي نعوز بكع لبي بنسحاز حساب لبي ندزي هالينا بخوفو زتبر أملاغ يبلنا كل حزبي يمسجن يزمر نيرو قويتا اسكريستوس جن يبك نيرني زابير زستوعلو مريها بلنا إذن بعثنا يقيتنا إس كريستوس لومي محسب أبسانا خون نيجزابير كبس فقط يهون لنا وصبر إيا لهاجر بكي لأليهاي تعيزبن زبان محرتكي سأل مفلاتكي مهورات يوم نتتنبيت صبي زنبورو سباتي ويتا إس كريستوس عب أدقى خمس خلو حقوسات أينورون توم حسانات توم حزب خمس جنو خلو حقوسات أينورون زبان محرد كي سأل مفلات كي حجين احنا بزعبات قد قلت شخص تقبر يكونن لومي زبان محرتنا نفلتي لومي زمن محرتنا نفلت لومي زبان السحايو لومي زبان محرتيو لومي زبان فقر أملاخ إيه هذا زبان محرت زبان السحاز عصولو جزيجن علوي تاسجانا كاب نفسنا تفلي الله دقيق بدحريو نسحيل نسب حنسا بوماتيل بدحريو تايلو بدحريو فرديل سلقالات اكزابير استمسكنا يكون سلازي بصعب أدقي بتاز تفنفنت انسسا ممسو معنا عبي تسفا إيو بحق أنيان السحة ابن مزء أملاخنا زفنفنو أملاخنا زيوفو أبسا كمزي اللي نابي يروساليم ممسو لومي نابانا لومي ناب جزانا نوب ناب لبنا زمزء نتاب زتفلالي بحساب بقالب تكبر اتركس اترسح لبنا لمنصح يزمزي بتخكل انت تردينايو اتقويتا اس كريستوس زنبعو نبعات زبخيوم بخيات لومي محسب أبسانا خون قدس فقاتو يكون لنا نتو معامي مسانا أبز عبا حقو سابا أبز خبرت مسانا زوعلا حجي بموت سقا حليفو منازل له كلهم عرفت نفسي هابهم نتو ما مرير حزر نزل لهم كا دبسا قدساني دبسكم روحس أو دعمت يقبر لنا نقال اكزابير بهدات بانكا دو بتبعات صني لكم سلسة معكمو أبتقبروا صلوات كل إجزابير اسمعهم سلقالاتو إجزابير استمسكنا يهون
ራይ ክብርን ምስጋናን ለእግዚአብሔር አምላክና ይኹን። እንኳን ናብ ዝኽቡር በዓል ልቕሳይና ብድሓነ ሰላም ኣብፅሓና። እቶም ኩልኹም ኣብ ርሑቕ ኣብ ቀረባ ኣብ ተፈላለየ ኩርናዓትኩም ዓለም ኮንኩም ምሻና ካብ ለይቲ ክሳዕ እዛ ሰዓት እዚኣ ዘለኹም ኣቦታት ኣዴታት ኣሕዋት ኣሓት እንኳን ናብ በዓል ሆሳኢና ኣብፅሓና ኣብፅሓኩም። ናይ ሰላም ናይ በረኸት ናይ ረድኤት በዓል ድማ ይግበረልና። ሕራይ ቁርብ ሓበሬታ ኣለዋና። ከምቲ ኩሉ ግዜ ንገብሮ ብዙሓት ኣጋይሽ ንርኢ ስለ ዘለና ሲ ኣይ መባ የውፅኡ ኣለዉ ከይትብሉና። ምክንያቱ ኣብ ግዜ ፆም ኣብዚ ቤተ ክርስቲያንና ልምዲ ኣሎና። እሱ ድማ እንታይ እዩ እንጀራኻ ንጥሙይ እንተመቐልካ ዕሩቕ ርኢኻ ድማ እንተኸደንካ እዩ እታ ኣነ ዝፈትዎ ፆም ዝቕበሎ ዝብል እሞ ነቶም ዘይብሎም ፀይሞም ነይሮም መንስዒ ዝኸውን ኩሉ ሰንበት ሎሚ ሻውዓይ ሰንበትና ነዋፅኦ ዘለና እሞ ሎመዓልቲ መወዳእታና እያ። እቶም ሎሚ ዝመፃኹም ድማ ተኻፈልቲ ክትኮኑ እታ ናይ ቁርስና ናይ ፆም ካብ ሶኒ ክሳዕ ሎሚ ዘዋህለልና እያ። ኩልና ኢደኢትካ ንበል። እቶም ዘይብልና ድማ ብዘይቀል ዓለም ብፀሎት ድማ ንሓግዞም። ናይ ዝሓለፈ ሰንበት ዝተዋፀየ 1873 ተዋፅኡ። እግዚኣብሔር ኣምላኽ ንኩልኹም ኣብዚሑ ይሃብኩም። ሕራይ ኣቦና በይመርጌታ ቃለ ህይወት የስማዓልና። ከምቲ ሰማዕናዮ ድማ ንሕና ክንፀርየሉ ንሕና ሎሚ እታ ፍትሕቲ ኣድጊ ኮይና ንኣምላክ ክብሪ ክንኮነሉ እግዚኣብሔር ይሓግዘና። ብደቅናን ተዋህበና ተረኣናዮ ምርኢት ድማ ንደቅና መመልሹ እግዚኣብሔር ፀጉኡ የብዝሓሎም። መምሃራን ኩኑ ናይ ትምህርቲ ሰንበት ኣካየቲ ናይ ትምህርቲ ሰንበት ድማ እዚ ደኺምኩም ፅቡቕ ስለ ዝረኣና እግዚኣብሔር ዓስብኹም ይሃብኩም። ወለዲ ድማ ነቲ ተዋህቦም ንደቅኹም ስለ ዝሓገዝኩሞም ንመምሃራንን ነቶም ናይ ትምህርቲ ሰንበትን ድማ ኣዝና ነመስግነኩም። ሕራይ ናይ ሕማማት ሰዓታትና ንጅምረሉ ሰዓት 6 እዩ። ካብ ፅባሕ ጀሚርና ካብ ሶኒ ክሳብ ዓርቢ ሰዓት 5 ክንውድእ ኢና። ሓሙስ ድማ ህፅበተ እግሪ ኣሎ፣ ቅዳሴ ድማ ኣሎ፣ ቅዱስ ቁርባን ኣሎ። 6 ክንውድእ ኢና ንብል ዘለና ግን ቁሩብ እውን ክሰሓብ ይኽእል ይኸውን። ምክንያቱ ክንደይ ህዝቢ መፅእ እቲ ህፅበተ እግሪ ክንቋፃፀሮ ስለ ዘይንኽእል እንታይ ደኣ 6 ኢሎም ክልተ ነገር ተዛሪቦም ከይትብሉ እየ መንፀፍ ዝገብር ዘለኹ እሞ ፍርቂ ሰዓት ገፁ ተኸደ ድማ ኣብ ኣእምሮና ንሓዞ። ንዓርቢ ድማ ሰዓት 7 ክንውድእ ኢና ማለት እዩ። ቀዳም ንግሆ እውን ፀሎት ኣለና ካብ 6 ክሳብ 8። ብድሕሪኡ ምሸት ቀዳም ግን ናብ ትንሳኤ ዘውግሕ ማህሌት ኣይኣኽለንን እዩ ዘሎ ስለ ዝበሉና ኣቦይ መርጌታ ሰዓት 5 ክንጅምር ኢና ኣብ ክንዲ 6 ማለት እዩ። ሰላም ይቐኒየና። ናይ ብሓቂቶም ግዜ ዘለና እዛ ሰሙን እዚኣ ነብስን ንገዝኣላ ኩሉን ስላና ዋጋት ተኸፍለ ድማ እነስተንትነላ እሞ ሕቆ የብለይን ከይሰግድ ብርከይ ረድረድ ይብለኒ እዩ ከይንብል ኣምላኽ ናይ ብሓቂ ሰገት እዩ ዝደሊ እንድዩ። ብልብና ክንሰግድ ንኽእል ኢና፣ ብውሽጥና ክንሰግድ ንኽእል ኢና እሞ እቶም ግዜ ዘለና ኣብዚ መፂና ክንውዕል ኣብዚ መፂና ድማ ክንፅሊ ቤተ ክርስቲያን ብሰሙኑ ክፉት እሞ ኩልና ተሳተፍቲ ክንከውን ድማ እግዚኣብሔር ይሓግዘና። ሕራይ ሓንቲ መፅሓፍ ቅዳሴ ብፍሩይ ተፃሒፉ ስለ ዘሎ ካብ ዓዲ ብስም ኣቦና ነብሲሄር ሃይለ ስላሴ መፅያትና ኣላ እሞ ንዛዕረፉ ንመንግስተ ሰማይ ንዘለኹም ድማ ንሓለዋ ይግበረልኩም። መፅሓፍ ቅዳሴ ብግእዝን ብትግርኛን ማለት እዩ ብፍሩይ ተፃሒፋ ኣድቢሾም የማምፅዮማ እሞ እግዚኣብሔር ትሕዝተኹም ይባርኽ። ሕራይ ካብዞም ብፀሎት ክንዝክሮም ክንፈትሖም ዘርፈድና
حنت دينا ولا تسلاسينا دما أديا نحفتنا حداس كيدانة بعلت بيتهم ننفسهر أبو استيفانوس أدي كبيرة متيا لامو كوف كبلا يدلني كل جرا متيا شباب دما خدخمو أيدلني إلى متيا لامو كم تقول لك زين جبرا أبتاخنو خلنا صنعتها لكم النام شدر متيا لا صنعتها لكم النام نوسا ندينا ناي نفس عرفتي نحزن عندما كلكم ناي صنعت منفسي عدلكم من إسياتي حواتنا دما نسجدان من أنت تعملنا كان تقول لك زي تقبروه إذا منابر بحلفتان ما أخل إذا سأقع زاك أذا الله معرفة خو نخليو سبن دار أنا خنوع على نخلينا بحلف ساعة فرقي جن نزل منابر كم قدمكم أكلناهم إذا بيهر قلباتكم يتصنع قال نايم ودأتا نزم تقبلتي أجايش بجهاتكم نسمع يوم بيت كريستيان كقولوا زوعتهم يا ساتهم دما فقادنياتات كوينهم زترخ بيأممو قد مختسوا من حنت حفتنا انتايلاتني دارقان قوم متسيناسي حنت أدي نتحد منبر حد برسا نتحد منبر ما حد جاكية تقميت أنالو كالي أنا دحارتهم تن زقمت علم شبكة كسبة كله تحنت متيا اتحنت جناي مسأتني لهم ندكتور بيتروس حشوك قبل تسأنيها مخنياتو نحنا بتدق بلاستيك يوم ذهبوا زلوا وندابل ناس نامبر هو بخوي هلو خمسة عين فاريت مو من الباتا أخوي هلو إلى تتعرض إلى مالتي أبيت أملاخ نات نزاي مصخن حزلهم انت هنا كوفيلنا تسأنا حنا ونوريدنا نتخالق خوف كنا بلا يزقبأنا كاب سمايات وريدو قبل معمالي توليدو أبعد كي توتيحو تحتنا كويزي من إحنا غن مهارين خلنا بجهاتكم نسمعيهم قالون زي كون قالات دسمعنا دسمعنا لوا كند برخت مرقم تقبلنا مكيد بجهاتكم نقدميت اليوم فونا ولا مدحريت يقمطنا أبتي زبولنا نسمعيهم بحلفي دمت زرلو سنبت دما تنسأليتي بزح سب كمت سلازخل إتهم قدمنا زمتانا ناب قدميت كنمت خلنا كم صونا خلو بجهاتكم نسمع يوم نتعززهم من البات عنا زي بلنا ناب عين مدرنا بشقاق نخيط تغينا بيت دحريت كوف تبلنا صبو تم عنا زلنا جن نتعززهم نسمع يوم نعتاتهم مسمع مالت مئزاز مالت أبيت كريستيان نفتقر مئزاز مالتي ما بخمزي بعلنا حلف كلنا تحقاقزنا تخافلت برخاتكم كون أملاخ ذو حقو سلو نحنا دما أبز سلام برخات أب سماي دما هيوت نرخبلو أو دعمت دما يكبرلنا ناي نقدتنا دما حبر يتباهي لما نقدتنا أب عمتو لك عقب معلتي ورحمالتيو بفرنجي على تكلته بقيز دما مازيا 24 وازيما عربي على تحدب فرنجي 20 ماي مالتي جنبت بقيز دما 23 قد جورجس عربي ربع دما عرب دما يقرأت أدام دما تعلتو على تكلته مالتيو سنبت دما نتم صنحنا كابسوني كاب عربي كساب سنبت نسلسة معلتي لك أخاب لمورحي على تحادة على تكلته على السلسة بفرنجي جنبت مالتي ما زيادة ما 23 24 25 سنة سلامي قنينا بروح أو دعمت يقبر لنا حونا دكتورة حبريتا اللومو بدحريو بسألت كن عزينا كبرنا مسجانا نأملاخ يخون سلام خمي أنيكم خمي حرفيتكم شم إجزابير تمسكن يخون زيا ترعنسي نباي مسياني را جن صبو عاوي نقرلنا لاني مثلا نبي عشان نقرن أو جن خلاوكم دللي
እዚኦም ጋሻ ዝቕበሉ ፓርኪንግ ዝውዕሉ ሕማቕ መዓልቲ እንደዋዓሉ ሰብ ኣይሰምዖም ሰብ ፓርክ ኣብ ግበር ዝበልዎ ፓርክ ኣይገብርን ሕጂ እቲ ፀገም እንዳበዝሐ ኸይድ ኣሎ ኩልና ብዙሕ ኸይረሓቕና ኣብ ማእኸል ቤተ ክርስቲያን ክንከውን ንደሊ ኢና ግን እቲ ሓቂ እንታይ እዩ ተመሊኡ እዚ ፋየር ማርሻል ክመፀና እዩ ቤተ ክርስቲያን ክዕፆ እዩ ኩልና ድማ ነዚኣ ይንደልያን ኢና ሕማቕ ድማ ፓርክ ተጌርና ፅባሕ ፀገም ተመፅኡ ሓንቲ ክንገብር ኣይንኽእልን ኢና ሕጂ በጃኹም ቤተ ክርስቲያን ንመፅእ ከለና ሓደ ካብቲ ዝኣተናሉስ ሕሽና ክንወፅእ ኢና ንደሊ እዚ ኩልኩም ሲ ነቲኦም ኣሸር ነቲኦም ፓርኪንግ ዝገብሩ ተሓባበርዎም ኢኹም ፓርክ ክንገብር ከለና ክነግረኩም ክእል እየ ቀዳም ቀልጢፋ ክትመሊኣ ኣብ ካልእ ፓርክ ግበሩ ክትበሃሉ ኢኹም ሕራ ይበልዎም ኢኹም በጃኹም ይቐኒየለይ ከምቲ ልሙድ በቲ ኣታው ክጅምር እየ ዝሓለፈ ሰሙን 12780 ኣታው ነይሩ ካብዚ 3015 ናይ ኣባል 5905 ናይ ዕሽር 900 ናይ ፍትሓት ከምኡ ድማ ናይ መብፅሓት 900 ከምኡ ድማ ብካሽ ተኣከበ 400 ንፆም ኢሎም ድማ ዝሃቡ ድማ 1660 ኣታው ገይሩሎ ይቐኒየልና ኣብኡ ከለኹ እዚኦም ሞርጌጅ ግሩፕ ድማ ኣመስግነልና ኢኻ ሓደ ስድራ $500 ካልእቲ ስድራ 550 ሓንቲ ደ ድማ $40 ሂበናና ኣለዋ እሞ ኣመስግነልና ኢሎምን ኣለዉ የመስግነኩም ኣለኹ ሓደ ዘሐጉስ ነገር ትማል ኣጋጢሙኒ እንታይ እዩ ነይሩ ኩሉ መዓልቲ ኣብዚ መፅኤ ከምዚ ንገብር ንሓስብ ኣለና እሞ በጃኹም ንብል ትማሊ ቤተ ክርስቲያን ነፅርየላ መዓልቲ ነይራ ሕጂ እዚኦም ትርእይዎም ዘለኹም ልዕሊ 35 ሰብ ቤተ ክርስቲያን ከፅሪ መፅኡ ትማሊ ምምፃእ ጥራይ ኣይኮነን መሳርሒ ኩሉ ሒዞም መፅኡ ማለት እዩ ሕጂ ብዙሕ ሰዓት ዝውዳእልና ዝነበረ ብሓፂር ግዜ ወዲእና እዩ ካብቲ ምፅራይ ናይ ቤተ ክርስቲያን ጥራይ ከይኮነ ካልእ ስራሓት እውን ጌርና ካብኡ ግን ንላዕሊ ድማ እንታይ ዘሐጉስ ነይሩ መስለኩም በዚ ብፀጋም ናተይ ብየማን ናትኩም ትርእይዎ ዶክተር ዮሃንስ እዩ ብየማንኩም ድማ ትርእይዎ መምህር ተስፋ ጋብር እዩ ግን ክልቲኦም እንታይ እዮም ዝገብሩ ነይሮም መስለኩም ኣብነት እዮም ዝኾኑ ነይሩ ኣብቲ ማእኸል ትርእይዎም ንእሽተይ ወድን ሓፍቱን መትሓዚ ሒዞም ከፅርዩ ይፍትኑ ነይሮም ምስ መምህር ተስፋ ጋብር ድማ ሓጋዙ ኮይኑ ዝሕግዝ ዝነበረ ድማ ሓደ ንእሽተይ ቆልዓ እዩ ፅባሕ ንሕና የለና እዚኦም ቆልዑ ግን ተማሂሮም ኣሎ እሶም ዓበይቲ ኮይኖም ኣብዚ ፅርዩ ክበሃሉ ከሎ ብዙሕ ዘዘክሮም ሰብ ኣይደልዩን እዮም ባዕሎም ክፅርይዎ እዚ ድማ እቲ ኣብነት ናይ ዓበይቲ ደቅኹም ድማ ሒዝኩም ንዑ ንብለኩም ከምኡ ድማ ስለ ዝልበልናኩም እዚኦም ትርእይዎም ዘለኹም ኩሎም ክስእሎም ኣይከኣልኩን ግን እዚኦም ትርእይዎም ዘለኹም ዩት ናይ ቤተ ክርስቲያን ክሕግዙና ወልዒኖም ብፀጋም ላዕሊ ግን ዘሎ ብየማን ንዓኻትኩም ማለት እዩ ዓርካን እዩ ዓርካን ምስ ኣዲኡ መፅዩ ቤተ ክርስቲያን ክፅሪ ውዒሉ ማለት እዩ ሕጂ ስራሕ ስራሕ እዩ ግን ተሓጒስካ ድማ ዝሰርሖ ነይሩ ትማሊ ተሓጒሰ ውዒለ ኣብ ደገ ፅሪና እቲኦም ኣባላት ሒዞሞ ዝመፁ ናይ ፕሬሸር ዋሸር ጌርና ነቲ ደገ ሓፂብናዮ ማለት እዩ መዓት ስኩዓት ነይሩ መዓት ሳዕሪ ዝቁረፅ ነይሩ ከምቲ ትርእይዎም እቲኦም ጎባብዝ ገሊኦም እኳ ምሕራሱ ናይ ረሳዕና ዝብሉ ነይሮም ምሕረስ ዘይኮነ መኹዓቲ ግን ቦታ ሂብናዮም ክኹዑ ተውዒሎም ማለት እዩ እዚ ኩሉ ሕጂ ትርእይዎ ቤተ ክርስቲያን ድማ እሰመማ ፅርዮሞ ኣብ ውሽጢ ቤተ ክርስቲያን ሎሚ ክትኣትዉ ከለኹም ኣስተውዒልኩም ተኮይንኩም ውሽጢ ቤተ ክርስቲያን እውን ኣትየን እዚአን ዩት ኣፅሪናልና ማለት እዩ
كيتشنو ناي قدفان كيتشنو بزحات أصرية كنت تريو دما بتوشتري دقة سلام زنبرة التعراري كله دما تعراري مالتيمو نخلكم زب قلقلكم خمسكناكم دلي نتيهم حجي دما زي قلقلكم سبتمبر قصنا دما أقفح حبيلنا نزي بيت خريستياننا تريخي خونس نتخوابينا دما زلو هزبي كنصرنا حسبا لنا مو أبو مسانا وعلو اليوم fundraisers حجي ب April 18th درار قريبهم مالو تكيت زي جز أخوم تكيت جزء لهم اليوم تكيت دمات شوت وذلهم دما أجوهم زحات هالو زي جزء لهم تحقق جزءهم يوم ما مرتا كل تايز بلاني نيرو الصخات سرح حق سبكا أنا قلت يا مسحونا حق سات من الله أبلان الله حجي حقيو كلنا نصرح ولنا زي حسبنا يا عند حفتنا مسح قريبات الله تعمي نيرو داخلنا أمارش يعني را تعم دراري أترو مسحين نيرو يعني حق تحق سنات أميناون نيرنا يغني لنا بالليل لنا يغني لنا مارش زياب نقرأكم نيرين زقنا اليوم حجز عابي زلو حجز راح زحز زلو دقنا مدباوت يوم علو ن April 25th قاب فادوس قاب ساعة 4 سراح خجمر خلها جنزب خميكيركا سيف تقبر انتايو 401k خميجيركها نعوخة تقبر زمكر سبامس يوم اللو خمو دما عقرقر انتدا سب زربش خوينو مسو زربش مس زربش سب زنبر سب تحليو نخلو زحقز دما ناي منتال هيلث سبيشاليست امس يوم اللو خمو دما مسل كامفلات بزبل مدب دما نتمثل نايت السبن تايو خبرها لهم دما حدا خابهم أمتيهم اللهم زي April 25th دك سلام خبريو دكهم نجروهم بعلهم من خمسة تدليهم دك سلام تتأتوا خلهم خطريهم ويهم سمز جبالوا أبو خيركم تمسكويهم أبى عشان أجر الناس لزخنا زي حلفاء نقدرنا May 1st اسكاب 3rd تجروا له بتوساخي زي يوم بفارماسي موازي وعلو ني ميازيا عسرة تشعته or May 19th فوسي حسكم نصمو فوسي حطو تهليكم supplement فيتامين تهون نجر حطو تهليكم تقربنا نحلنا هاي لو ما لومو نعوم دما حجزكم إلان لومي بيبر باجرن ملكت لو حيزن مسئنا الله حفتنا سامراوي تبدأ تقبلكم الله انت دعا نتفوزكم متحازي أو خل ما مزخاري دليهم أبدأ تصبيكم الله لومي زيناي AI تمرتني رناقل بعال مغنيات كرنا نزل خلطة سمون عرفت خنبكم هنا دحر خلطة سمون جن ندجنا خنجل مروينا محبر تصفى صها 10 أرشين داول كاسب تسمبدي لناني حامش تأرشي قرص قريبنا الله لومي دق سلام زحلف السمون ونجيركم الله نزيهم دياقونات خدام كجورا تبقي سنزل الله حوات عب دقة شوفون شط الله تأثاو دما نتخدمتي دياقونات كجورا أوزد لي أصل زخنا نتحقق جزم يزهركم مدتها أبتي فاينانس خزارب خلقه حنت توسخ حبريتاني راس دما قابزهم لهم زفتحوا 4 سدرا نايت صلوت فتحاتي لهم مميتي مباهبهم اللهم
ሓንቲ ኣደ መብፅዓ ኢለን $500 ኣብ ፖስታ ዝፀንሐ እዩ እቲኦም ብፖስታ ትገድፉልና ግን ሓደራ ሪሲት ውሰዱ ንምንታይ ነቲ ናትና ፋይናንሻል ኣካውንቲንግ ሪሲት ምሃብ ስለ ዝለድልየና ሪሲት ቀሪብና ኣለና ኢላ ኣላ ሓፍትና ሳባ ይቐኒለይ ብረኽፁም هلا أنتي وصاينا قدمنا لنا عندنا عندي بحسب بينا في البحر عمل عنا لما حبينا نقوله إن بدأ جوي وما إن بدأ صار ورجال يا سهل يا سهل وعمل كمان بحاول بينا هم دوسر استقتي بدأ جوي وما كابتن يا سهل بدأ جوي وما كابتن يا سهل بدأ جوي وما كابتن يا سهل عنኑ አርሥቲክሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርክ رزقهم بارك وبيتا حزب خالحين رزقهم بارك وبيتا حزب خالحين رزقهم بارك سامي زلالهم واسيو من عذاب اللهم بخبر دم حال ودها ويتا لنا لنا بالحنين يسكن زلزل رهايان بجاز من كان بتغسيان حلوة نقص هذا المكان في مخانا جميع بنانين بتزرعون بتزرعون معه وصرت وحياة بتغسيان حلوة هذا بالنسبة للرسالة جاز متأخر من ساعتكم من صومكم من تصلكم قدس مدور عهم كلهم خالصتهم فتفل بدل حياة تدوركم من تسمو سكام لكم من تسقى يوم ودم حق سرعة يسوس كريستوس ورثيا يطار كل ما يملك بالبلنا حنا نتدمي الناس كحاكم في الحال بين حرب بسم الله يعلم ما في المنطقة الرسالة ما صار حاجة يجب تحكم ديوم على نقول ولا شيء اليوم
እግዚአብሔር ሀለና ብዙ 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 زعلتين عارف البطاقة يا عم ما في البطاقة بس كم أصل عتاب زعلوا من دل بدل ما يعمل حالنا كل دول عزل قبلته من دل بدل ما يعمل حالنا كل دول بدل ما يعمل حالنا كل بدل ما يعمل حالنا كل دول بدل ما يعمل حالنا كل بدل ما يعمل حالنا كل بدل ما يعمل حالنا كل دول بدل ما يعمل حالنا كل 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 يا بير يا هالو بزرابك بارك لنا وسلام سيدي كلنا كل حاجة تبارك الله سلطان سلام كنعتم هذا سمعنا بلغنا سترنا من ملكنا أبزغ نسبة هذا بنا كنت منظرها قرتو لسيطانات وين تزمروا نصرد حرخ يوم لكم صرفت كانوا حتون لبنا خدموا بمسكانا هم العلاج نعبيت كان هو خارج كم تنسى حراوتين لفتحين نصرها عندهم زبنا زغبر كان لنا يكون نعم كم بس حبيتنا صرفتنا نخبرها كنت كملنا لما كملنا لا نفس وكفنا لا نقدم كذا مريض أطفال إخام وحتنا غطملس وكذابير أعلانا رجعنا تفسرنا كمان لما كملنا نترك الله عمر نستوى على هذا وقيدا تسرينا نضحكها على تسألتك نعونا ذكرنا نبتنا عند الحال قولنا هذا كم تيمانا شفنا أما نستغل ذكرنا نونا نطوع قلنا أما نستغل ذكرنا أبدي ما سبب كان الأسكام وغلط كان هذا زعما فوزنا ساسو فتحنا فعلوا دلوا كلنا زيتنا دلوا المال ورم وبيتنا هذا نقول ما بتنا سلام هذا بنادين والخيمة كتهنا لبنا لحد خدت في الله نسوا سلام كعسو فرزقين الكارا ومن ما نقوم كتن كذي كارا كايمون لبنا كارا على كل ذلك على ذلك على نزعنا ما كرمتوا أبي يرسالين نسكنا هذا تمرو وبيتا نسكنا تنقل كعب فجانا هذا تحمل من الملكة تناقل بيتخون بزين قلبات الكذب زام كان نمسنا كلنا كلاها نبعنا إمام ولا كانت تحمل من الكلمة كل ما قلت خبر خمس سنين ولا كان حبيت بيها بتذهب كاملا خير حتى تلقى على ربيحنا الجوز نبذل على عبيد رخيمنا نبحبس بيها نعرف المفضل نعلم من الكلمة سنقول تمسكنا بسمعتنا تلقونا سمعتنا تلقونا سنقارك الجسم